ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኤለን ተስፋ ጊዮርጊስ ካብ ዳላስ። ኤለን ሓፍተይ፣ መጀመርያ ልዕሊ ኩሉ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረና ኣዳለውታን ከመስግነኪ እፈቱ፣ እዚ ዕድል እዚ ዝሃብክኒ ማለት እዩ። ኣፍቅድለይ ብርሑስ ሓድሽ ዓመት ኢለ ክጅምር። Thank you ዮኒ፣ ከምኡውን ራድዮ ኤረና። ኣነ ከዓ ንመጀመርያ ደስ እንዳበለኒ ማለት በዚ ምክንያት ናይ በዓል ዝፀዋዕኻኒ ደስ እናበለኒ። Thank you። መጀመርያ እሞ ከመይ ሓሊፉ እቲ ሓድሽ ዓመታት? ከመይ ረኺብክዮ? እንታይ ኣሎ ገለ ሓድሽ? ማእሲ 2023 ተወዲኣ ናብ 24 ኣቲና ኣለና ሕጂ። እንታይ እዩ እቲ ምንዮትኪ? እወ፣ እዛ ዝሓለፈት ዓመት ብጣዕሚ ከምዚ ፈታኒት ነይራ፣ ግን ተስፋ ከዓ ተስፋ ዝሃበትና ዓመት ኮይና እያ ትስምዓኒ ንዓይ። ኦኬ። ብዙሕ ሓርጎፅጎፅ ሓሊፉ። እታ ሓንቲ ካብታ እዛ ዓመት እዚኣ ክትርሳዕ ዘይብላ 2023 ሲ ብጣዕሚ ክንዝከራ ዘለና ማለት እዩ። ኣብ ታሪክ ናይ ኤርትራ ፍርሒ ኤርትራውያን ዝተሰበረትላ ዓመት እያ። So በዚ ብጣዕሚ ነዛ ዓመት እዚኣ ብዙሕ ሕማቕ ሓሊፉ፣ ፍርሒ ኤርትራውያን ዝተሰብረ ወይ ከዓ ናይ ቀደም ናይ ኣቦታቶም ናይ ሳንዳታቶም ጅግንነት መሊሱ፣ በቃ እቲ ቁልዒ ዝነበረ ምስ ወፀ፣ እዞም መናእስያት ኣብ ደገ ዘለዉ ምስ ጀመርዎ፣ ብጣዕሚ ክትርሳዕ ዘይብላ ዓመት እየ ዝብላ 2023። ሕጂ ከዓ ትስፉት እያ፣ ናብ 24 ከይድ ከለና ከዓ ብዝበለፀ ማለት እዩ፣ more ምትዕርራያት ጌርና ዝሓሸ፣ ሕጂ ከዓ ናብ ዓድና ገፅና ንኸደሉ ኮይና ተስፋ ዘለዋ ዓመት እየ ዝብላ እዛ ዓመት እዚኣ። ኤለን ሓፍተይ፣ ምናልባት ዝያዳ ናብቲ ሰፊሕ ዕላልና ምእታውና፣ እስኪ ቁሩብ ነዞም ተኸታተልቲ ድምፂ ራድዮ ኤረና፣ መን እያ ኤለን ተስፋ ገርጊስ ተኢሎምንስ መን እያ ክብሎም እየ? ስመይ ኤለን ተስፋ ገርጊስ እየ ዝበሃል። ዝቕመጠሉ ከተማ ዳላስ ቴክሳስ እዩ። እወ። ተወለድኩሉ ዝዓበኹሉ ግን ኣብ ኣስመራ፣ ጓል ገጀረት እየ። ኣብ ገጀረት ተወሊደ ዓብየ ማለት እዩ። ኣብ ንኡስ ዕድመይ ከዓ ተመርዕየ ንካሊፎርኒያ፣ 17 ዓመት ኣብ ካሊፎርኒያ ተቐሚጠ፣ ብድሕሪኡ ከዓ ናብ ቴክሳስ ዝነብር ኣለኹ። በዓልቲ ሓዳር እየ፣ ኣደ ሓሙሽተ ቆልዑት፣ ክልተ ወዳት፣ በኩርን እቲ ዝነኣሰ ማለት እዩ። ሰለስተ ኣዋልድ ኣብ መንጎ፣ እንደገና ግራማ እቲ በኩሪ ወደይ ከዓ ኣቦ ክልተ ቆልዑት እዩ። So በዚኣ ክጅምር ማለት እዩ፣ ነዚ ይመስል ኢለን። ክንሪአኪ ከለና ግን ዝወለድኪ ከማን ኣይትመስልን ኢኻ፣ ሓቂ ሓይሽ። Thank you, thank you። ብግዜ ምጅማር ይመስለኒ። ኤለን ሓፍተይ፣ ሕጂ ኣብዚ ቃልሲ ንፍትሒ እንድሕር ርኢኺ፣ ሓደ ካብቲ ድፌቶታት ዋሕዲ ደቂ ኣንስትዮ እዩ ነይሩና ክሳብ ሕጂ ማለት እዩ። ሕጂ ክንርኢ ከለና ግን እናበዛሕክን እናበርትዓክን ዳርጋ እቶም ደቂ ተባዕትዮስ ኣብ ዘየድልዩሉ ሰዓት ኢና በፂሕና ማለት። እስከ ንገርኒ፣ እንታይ ዘድፍረክን ዘሎ ሕጂ ዳሞ? I think እቲ ምረት እዩ መስለኒ። በቃ እቲ ፍርሒ ፀኒሑ እንድዩ። ኣነ ካብታ ኩሉ ግዜ ደጋጊመ ደገ ወፅየ ጎስጓስ ዝገብር እየ። ወፅዓ እቲ ሽግር ናይ ህዝብና ኩሉ ግዜ ተደጋጋሚ ይደጋግሞ እየ። ሕጂ ኩሉ ግዜ ደቂ ኣንስትዮ ይብል ነይረ። ብዙሓት ከምዚ ደቂ ኣንስትኹም ሒዝኩም ዘይትመፁ ገለገለ ብል እዩ፣ ግን ናትካ ድፍኢት ክኸውን ኣለዎ። ሰብ ኢሉካ ዘይኮነ ካብ ውሽጥካ ክነቅል ኣለዎ። ፍርሒ ከዓ ነይሩ ማለት እዩ። ሕጂ ነዞም ብርጌድ ንሓመዱ ከመስግኖም፣ እታ ፍርሒ ምስ ተሰብረት በቃ እቲ ኩሉ ኣብ ገዝኡ ዝነበረ፣ ብፍላይ ደቂ ኣንስትዮ ከዓ ማለት እዩ፣ እቲ ውሽጡ ዝነበረ ኩሉ በቃ ከተፍኦ ጀሚሩ ማለት እዩ። ሕጂ እተን ደቂ ኣንስትዮ ከዓ ካባየን ዝብገሳ ማለት እዩ። እቶም መናእሰይ ብሕልፍታ መጀመርያ ብዙሕ ክስታይ ኣይነበረ፣ ናይ ጌሰን ዝነበረት ቁሩብ ዋሕዲ ገለ ነይርዎ ማለት እዩ። ብድሕሪኡ ግን ክዕንግልኦም ደድሕሪኦም ክጎያ ገለ በቃ እቲ ዝነበረና ናይ ቀደም ታሪክ ክምለስ ጀሚሩ። እቲ ፍርሒ ምስ ተሰብረ በቃ ፍርሒ እየ ዝብሎ። ድሌት ዘየለ ዘይኮነ ዓቕሚ ኣለወን ክገብራ ከላይን፣ ግን እታ ፍርሒ ተሴራ በቃ ከምዚኣ እየ ዝብል እምበር ደቂ ኣንስትዮ ስለ ዘይብሉ እዩ ከዓ እዚ ኩሉ ዓመት ክኸይድ ዝፀንሐ። ከምዚ ኣብቲ ሓደ ሳይድ ንሪኦ ዘለና ንሳተን እየን ሰማይ ሰቒለና ማለት እዩ። ነዚ ሓደ ስርዓት ህዝብና እንዳጨፍጨፈ ብጓይላን ዳንኬራን ክዳውንቲ በቃ መፀበቕቲ ዳስ ኮይነን ብአን ሰማይ በፂሑ ማለት እዩ። ሕጂ ከዓ እቲ ግዜ ተቀያየረ መስል፣ ንፍትሒ ሰብ ምስ ስድራ ቤቱ ክራኸብ እቲ ንቡር ክምለስ እናሃለ ዘን ንኣሽቱ፣ ብፍላይ ንኣሽቱ እየን ዘን ዝወፃ ዘለዋ ብርጌድ ንሓመዱ፣ በቃ ትብዓት ገይረን ይመፃ ኣለዋ። ብጣዕሚ ደስ ዝብል ተስፋ ዘለዎ ዓመት እዩ። ደቂ ኣንስትዮ ተላዒለን ኣለዋ። በቃ እቲ ፍርሒ እዩ ነይሩ። እታ ፍርሒ ከዓ ተሴራ ኣላ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓፍትና ኤለን ተስፋ ጊዮርጊስ ካብ ዳላስ ቴክሳስ እያ ዘላ፣ United States of America። ኤለን ሓፍተይ፣ ሕጂ ንስኺ ከምዚ ናይ ምቁዋም ወይ ዓው ኢልካ ምዝራብ ጥራሕ ዘይኮነሲ ኣክቲቭ ኮንኪ ኣብ ናይ ግሎባል ይኣክል ኣብቲ ላዕለዋይ ደረጃ ዘለኺ ኢኺ። እስከ ቁሩብ ኣብዚ ከተብርህለይ፣ ስለምንታይ ኢኺ ናብኡ ተጸንቢርኪ? መዓስ ኢኺ ተጸንቢርኪ? እንታይ ከ እዩ እቲ ናትኪ ግደኡ? እዚኣ ሰብኣ ከላ ጽብቕቲ ኣብነት ክትኮነን ነዘን ኣሕዋተይ፣ ዝበዝሓ ካብአን ንኣሽቱ ከኣ ዋላ ናይ ደቀይ ዕድመ እየን ዝመጻ ዘለዋ ኣብዚ ብርጌድ ንሓመዱ። እወ። ኣነ ናይ ፖለቲካ ዓቕሚ ሃልዩኒ ገለ ዘይኮነ ድፍኢት ነይሩኒ ማለት እዩ። እዛ ሕጂ በቃ ለንቀነ ዘለናያ ኣብ ላምፓዱሳ ደጊሞም ኣሕዋትና ደቅና ጠፊኦም ዘለዉ። ካብኣ እያ ትጅምር። እታ ናይ መጀመርያ መርከብ ዝጠሓለትላ በቃ ብጅምላ ዝጠፍኡ ኣሕዋትና። እወ። ካብ ሸዓ እያ በቃ ካብኣ እየ ደፊአ ወፅየ ማለት እዩ። ካብኣ ወፅየ፣ ኣብቲ ከተማ እየ ዘለኽዎ ማለት እዩ፣ ዳላስ። ገለ ነገር ክንገብር ኣለና። ኣብ ሓደ ገዛ ሽዱሽተ ስድራ ቤት ተረዲኦም ኣብዚ ዘለኽዎ ከባቢ ማለት እዩ። እወ። ካብኣ ናይ ብሓቂ ረቢሻትና። ኣብ ሓደ ገዛ ሽዱሽተ ሰብ ክትርዳእ ከለኻ፣ በቃ ካብዚኣስ ደቀይ ቆፂረዮም ክንድዚ ውላድ ኣለንስ ክንድዚ ክትጠፍእ ከለኻ ገዛ በሪሳ ማለት እዩ። ሶ ካብኣ ነዛ ነብሰይ በቃ ንቕድሚት ወፅየ ክዛረብ ከም ዘለኒ ማለት እዩ። ብጣዕሚ ሕማቕ ተሰሚዕኒ፣ ጉሄ በቃ ክኽእሎ ኣይከኣልኩን። ካብኣ እታ ድምፀይ ናተይ ትወፅእ ማለት እዩ። እዚኣ ክብል ከለኹ ግን ኣበይ ኮንካ ከም ትሰርሕ፣ ሽዑ ንዳላስ ዘለዉ ገዳይም ተጋደልቲ ናይ ጀብሃ ናይ ህዝባዊ ግንባር ኣለዉ። እወ። ንነዊሕ ግዜ ክቃለሱ ፀንሑ። ድሓር ብዙሓት ምስ ሓተትኩ ከምዚ ከምዚ ኣሎ እሞኒ በጃኻትኩም ወፂና ሽምዓ ክነብርህ ምስ በልኩ፣ እወ። ኣብ ቤተክርስትያን ኣሎ ገለ ዝብል ካብ ፖለቲካ ክሃድሙ ርእየ ብዙሓት። እወ። ድሓር በዓል ቤተይ እንታይ ብለኒ፣ ኣብ ዳላስ ከም ዘለዎ ኢሉ ናብቶም ናይ ኮሚኒቲ ተቓለስቲ እዮም ናብኣቶም ምስ ኣራኸበኒ ንሶም ብዝሃቡኒ ማለት እዩ። ንሶም ከዓ ኣብዚኣ እኮ ብዙሕ ሰብ ኣይመፅን እዩ፣ ናይ እንዳ ጀብሃ ገለገለ ስለ ትበሃል፣ እወ። ኣብ ደገ ኢሎም ኣብ ፓርክ ይሕዙልና ማለት እዩ። ነዛ ንዓኣቶም ነዞም ኣሕዋትና ንክንዝክር። ሶ እታ ቃልሲ ናተይ ካብኣ እያ ትጅምር። ድሓር ብድሕሪኡ ኣብቲ ኮሚኒቲ መፅየ ምስኣቶም ክደጋገፍ፣ ምስቶም ቀዲሞም ዝፀንሑ ኣያታት፣ ጓል ኣንስተይቲ ብጣዕሚ ክስታይ ብለካ የሰክፈካ እዩ በይንኻ ምዃን። እወ። ካብኣ ትጅምር ቃልሲ ናተይ ምስዞም ኣያታት ምስዞም ቀዲሞም ንነዊሕ ዓመት ዝተቓለሱ። ብምኽንያት ናይ ላምፓዱሳ እየ ዝብላ፣ እቲ ቃልሲ ናተይ ካብኡ እዩ ዝጅምር። ኣብኣ እናተቓለስኩ ከዓ ድሕሪ 3 ዓመት ድዩ ገለ ከዓ ናይ ይኣክል ይጅምር ማለት እዩ። እዛ ኣብን ኢሳያስን ተራኺቦም ኣይከሰርናን ገለ ዝበላ። እወ። ሽዑ ከዓ ከተማታት ክእከብ ጀሚሩ። ወከልቲ ክሰድ ገለ ክእከብ ምስ ጀመረ፣ እወ። በዚኣ ትጅምር ማለት እዩ። ኣነ ዓቕሚ ሃልዩኒ ክእለት ደይኮነ ተሳትፎ ናይ ደቂ ኣንስትዮ ብዝብል ብድፍኢት እዮም ሰዲዶምኒ። ሶ ናተይ ከምዚ ኣጋጣሚ እያ ኮይና እምበር፣ እወ። ዓቕሚ ኣለኒ ገለ ዘይኮነ ተሳትፎ ናይ ደቂ ኣንስትዮ ክህሉ ኣለዎ ተባሂሉ ከምዚ በቃ ብሓይሊ ተደፊአ እየ ከይደ። ኣብኡ ምስ ከድኩ ከዓ እቲ ዝነበረ ኣመራርፃ ካብቲ 35 ከተማታት ከዓ ሰለስተ ንቕድሚት ተቐድም። ካብኡ ከዓ I don't know፣ ካብቶም ናይ መጀመርያ ዝነበሩ መራሕቲ ናይ US ይኣክል ከዓ ኣብኣ ተመሪፀ ማለት እዩ። ሶ እታ ናተይ ናይ ፖለቲካ ክእለት ገለገለ ኣይኮነን። እቲ ዘሎ ህልው ኩነታት በቃ ወፅዓ ህዝብና፣ ወይ ከዓ እቲ ዘሎ በቃ እቲ ዝኸዶ ዘሎ ሕማቕ ኩነታት፣ ንዕኡ ኣውያት ህዝብና ንኸእዊ ዝወፃኹ እያ። I think ንሳ እያ መስለኒ እታ ደጋጊመ ቦልድ ኮይነ ዝዛረበላ ዓው ዝብለላ እያ መስለኒ ስሒባቶ። ካብዚኣ ትጅምር ናተይ ቃልሲ ማለት እዩ። እምበር ዓቕሚ ሃልዩኒ፣ ፖለቲካ ኣፅኒዐ ገለ ዘይኮነ እኳ ከማን እታ ዝተሓተ ዓቕሚ ዘለዋ እየ ዝብላ ንነብሰይ ካብቶም ምሳይ ዘለዉ ብሉፃት ተመክሮ ዘለዎም ሰባት። ካብኣ ዝጀመረት ግን ክሳብ ሕጂ የገልግል ኣለኹ። ክልተ ግዜ ደጊመ ተመሪፀ። በዚኣ እታ ናተይ ቃልሲ ትጅምር ማለት እዩ ካብ ዳላስ። ኤለን ሓፍተይ፣ ሕጂ ቁርብ ነቲ ዓቕምኺ እንዲኺ ንታሕቲ ከተብልዮ ጸኒሕኪ። ሓደ ካብቲ ናባኺ ኣቴንሽን ዘሕደረለይ እቲ ሓንሳብ ሓንሳብ ኣብዚ መራኸቢ ብዙሃን ትህብዮ መልእኽትታት፣ ንሱ ስለ ዝመሰጠኒ፣ ንሱ ስለ ዘዕገበኒ እየ ናባኺ ደዊለ ደሃይ ዝገብር ዘለኹ፣ ባይ ዘ ወይ። ስለዚ ሲ ኣይተነኣእስዮ ክብለኪ ኢለ እየ። ካብኡ ንላዕሊ ደኣ እሞ፣ ኣ? እታ ድምፂ እያ በቃ፣ እታ ከምዛ ሕጂ ዘን ንኣሽቱ ወፅኤን ዘለዋ። እወ። እታ ሽግር እቲ መከራ ከምዛ ሕጂ ኣብ በዓል ጀርመን ሓዊ ክርቢት ይወሊዑልና በቲ ሓደ ወገን ኣወል ስዒድ። እወ። እቲ ዝተናኽፎም ዝነበረ ነቶም መናእሰይ ቁስልታቶም ክትንክፍ ከሎ ካብቲ ሕርቃን ካብቲ ቁጥዓ እዩ ወፂኡ እቲ ሙቭመንት ማለት እዩ። ናተይ ከዓ ካብኣ መፅያ፣ ካብዛ በቃ ብጅምላ ተኣኪቡ ህዝቢ ምስ ጠፍአ ምዃስ ካብ ሞት ክድሕን ኢሉ ህይወቱ ነብሱ ከድሕን ኢሉ ኣብ ባሕሪ ዝተረፉ በቃ ካብኣ ውሽጠይ ናይ ብሓቂ ተንኪፉኒ ድምፆም ክኸውን እዩ እምበር ከምዚ ዝዛረብ ሕጂ ንባዕለይ ክሪኣ ከለኹስ ዋላ ቪድዮታት ዝገበርኩ ተመሊሰ ክሰምዖ ከለኹ፣ እወ። ንነብሰይ ይሓታ እየ። ከምዚ ዝዛረብ ሰብ ገለገለ ኣይነበርኩን፣ ዋላ መተዓቢተይ ዋላ ቤተሰብ ገለገለ ካበይ ምፅኣቶ ገለ ብል እዩ። ግን I think ውሽጥኻ ዝደፍኣካ ነገር ኣሎ። እቲ ቃንዛ ማለት እዩ። በቃ ኣነ ዘለኽዎ ሲ መሓዙተይ ናተይ መሳቱ ዝበዝሓ ኣብቲ ናይ ሳዋ፣ እታ ናይ ሳዋ ኣገልጊለን ኣብታ ናይ መጀመርያ ናይ 98 ኣብኣ ዝጠፍኣ መሓዙተይ ኣለዋ። ሶ ኣነስ ኣብዚ በፂሐስ ወሊደስ ደቂ ወደይ ከማን ሪአ ማለት እዩ። ሕጂ እቲ ናተይ ናይ ውሽጢ በቃ ቃንዛ ህዝቢ ኤርትራ፣ እወ። ንደገ ክጎልሕ ከም ዘለዎ፣ ክድገም ከም ዘለዎ በቃ ብውሽጠይ ዝደፍኣኒ ኤነርጂ ኣሎ ንሳ ማለት እዩ። ኣነ ዘለኽዎ ተደይረኸባሲ ኣትሊስት ውሉደን ክሓቑፋ፣ እዚኣ ትብል እያ እታ ናተይ ድፍኢት። እሞ I think ቮይስ ናይቲ ህዝበይ ድምፂ ንክኸውን በቃ እዛ ላምፓዱሳ ደፊኣትኒ። ንነብሰይ ከዓ መብፅዓ ኣትየላ ማለት እዩ። ንነብሰይ ከዓ ክሳብ ተን ወለዲ፣ ዋላ ዝቐፃ ከማን ተን ደቀን ዝሰኣና እሞ ገና ኣበይ ከም ዘለዉ ዘይፈልጣ ከዓ ኣትሊስት ንቡር ክሳዕ ዝረኽባ ድምፀይ ከይዕበስ ድምፆም ክኸውን ንነብሰይ መብፅዓ ኣትየላ ማለት እዩ። ሶ ናተይ ድፍኢት እዩ፣ በቃ ድፍኢት ናይ ወላዲት እዩ። ኤለን ሃፍተይ፣ ሕጂ ኣብዚ ዝካየድ ዘሎ ቃልሲ ንፍትሒ ክንርኢ ከለና መብዛሕትኡ ግዜ ሕጂ ብሸነኽ እዞም ስቲል ኣብቲ ናይ ፍትሒ መገዲ ዘይኣተዉ ዘለዉ እየ ክዛረበካ ሕጂ። ከምዚ እንዶ ምገበርና ግን ስታይ እንዲ ኮይኑ እናበሉ ምኽንያት ይደልዩ እዮም። ከምዚ ሓንሳ ሓንሳብ ንእሽተይ ማዕፆ ዝኸፍተሎም ሰብ ዝደልዩ ኮይኖም እዮም ዝስምዑኻ ከምኡ ክብሉ ከለዉ። እዚ ከዓ እንታይ እዩ? ሓንሳ ሓንሳብ ኣብቲ ቃልሲ ንፍትሒ ክንብል ከለና እቲ ፍትሒ ዝጎደለ ዶ ኮይኑ ስምዓኪ ወይስ ከመይ ትርእዮ? እወ፣ ኖ፣ ፅቡቅ ኣለኻ። ምትዕርራይ ክግበር ኣለዎ፣ ባላንስ ዝሓለወ። I think ኣባና ኣብቲ ኣቀላልሳሲ እንታይ ኮይኑ ስምዓኒ፣ ዋላ ዝፀንሐ እዩ እቲ እዞም ዝሓለፈ ንነዊሕ ግዜ ዓመት ተቃለሱ ይቃለሱ እሞ ኣብ መጨረሻ ግን ኣብ ነንሕዶም ነይሩ እቲ ቃልሲ ማለት እዩ። ሕጂ ከዓ ዋላ እዚ ሕጂ መፂኡ ዘሎ ወለዶ ከዓ ዋላ ነንሕድና ከማን እቶም ተቃለስቲ ሲ እታ ሓንቲ ምንቅስቃስ ወይ ነታ ሓንቲ ውድብ ነንሕድዱ ክንዲ እቲ ኤነርጂኻ ሓይልኻ ናብቲ ቀንዲ ፀላእካ ክንዲ ተቐድም ነንሕዱ ክቃለስ ትሪኦ ማለት እዩ። ሕጂ ምክንያት ክኾኖም እዩ ኢለ ምክንያት ክህቦም ኣይደልን እየ ነዞም ኣብቲ ሓደ ዘለዉ ኣሕዋትና። ከም ምክንያት ክኾኖም ኣይብልን እየ፣ ኤክስኪዝ ይጥቀሙላ እየ ዝብል። ግን ክኸውን ዝግብኦ 1000 ግዜ እኳ ኣብዚ ቃልሲ እዚ ኣብዚኣ ትሕሸኒ፣ ዋላ እንዳተባኣስካ ኣብዚኣ ቦታ እዚኣ ትሕሸኒ፣ ኣትሊስት ደቂሰ ሓድር። ኣብቲ ናቶም ዘለዎ እዞም ኣሕዋት ግን እዚኦም ስድራ ቤት ኩልና እንድሕር ካብታ ኤርትራ መፂና ኮይና፣ ስድራ ቤተይ፣ ስድራ ቤትካ፣ ደቂ ሓወይ፣ ደቂ ሓፍትኻ እዩ እዚ ኩሉ ዝጠፍእ ዘሎ። ሕጂ እንታይ እዮም ዝብሉ ዘለዉ? በቃ ነቲ ክውን ነቲ ዝጠፍእ ዘሎ ዝመውት ዘሎ ከም ዘየለ፣ በቃ ሓሶት ንዛረብ ከም ዘለና ክብሉ ከለዉ ነብሶም ክድቅሱ ከም ዘይክእሉ፣ በቃ ምስ ርእሶም ይበኣሱ ከም ዘለዉ፣ ክድቅሱ ከም ዘይክእሉ። ብሕልፊ እዚ ግዜ እዚ ትሪኦ ዘለካ መዓት ለውጢ ንርኢ ኣለና። መዓት እቲ ከምዚ ተቃወምቲ ዓይነት ክኾኑ ንሪኦም ኣለና ማለት እዩ። ሕጂ ኣነ ሕቶ ምልክት እዩ ዝፈጠረለይ፣ ግን እቲ ባላንስ ክቕፅል ዝኸኣለ፣ ነቲ ስርዓት ክቕፅል ዝኸኣለ ኣቀላልሳና ስለ ዝሓመቕና እዩ። ሆፕፉሊ ነዛ ዓመት እዚኣ እቲ ቃልሲ ኣብ ልዕሊ ተቃላሳይ ተሪፉ ነንሕድና ክንከባበር፣ ኣነ ዝኣመንኩሉ እመን ደይኮነ፣ ተደጋጋሚ ዝዛረበላ ኣላ። ሕጂ ክርስቶስ ኣብዚኣ ስለ ዘይኣመነ፣ ወይ ከዓ እዚኦም ንኣብነት ሕጂ ብዛዕባ ይኣክል ክዛረበ፣ ይኣክል ሲ ከምዚ ዓይነት መንፅር ኣብ ናይ ክስታይ የብሉን። ሕጂ ኩልካ ተቃለስቲ እንዳሃለካ ተኣልየ ወይ ኣብ ቅድሚኻ ዘሎ ዕላማ ሓደ እንዳሃለወ ከም ናተይ ዘይሓሰብካ ትብል እቲ ቃልሲ። ሕጂ ንኣብነት ናብዛ ናይ ለንቅነ ናይ ላምፓዶሳ ክምለስ፣ ንሕና ብዛዕባ ቃልሲ እቲ ምትዕርራያት ክንገብር ክስቶ ከምዚ ዘይገበረ ኢልና ብዛዕባ ናተይ ናትካ ክንበሃል፣ ነቲ ህዝብና ግን ናይ ህይወትን ናይ ሞትን ጉዳይ ኮይኑ ንህልእ ቀፃሊ። ሕጂ እቲ ሪያሊቲ ዝረሓቕና ኮይኑ ይስምዓኒ። ህዝቢ ኤርትራ ኣብ ደገ ዘለና ብሓቂ ካብቲ ሪያሊቲ ርሒቕና። እቲኦም ብዓቢኡ ህዝብና ረሲዖሞ እዮም። ንሶም ዝነብሩላ፣ ንሶም ዝገሹላ ቨኬሽን ዓዲ ጥራይ እያ ንዓኣቶም። ኣብዚ ሳይድ ዘሎ ከዓኒ ኣንነት ነቐድም ኣለና። እቲ ቃልሲ ተረሲዑስ ኣነ ዶ ንስኻ ንቕድሚት ዝመፅእ ዝብል እዩ ዝኸይድ ዘሎ። ሆፕፉሊ ለውጢ ክንገብር ምትዕርራይ ክንገብር እየ ዝብል። ኤክስኪዝ እምበር I think ኩልና ካብ ኤርትራ ወፂና ዘለና ኩልና ተቃወምቲ ኢና። እንድሕር ደገፍቲ ኮይና፣ ሕልፊ ንዓኣቶም እንድሕር ደገፍቲ ኮይኖም ኣብታ ኤርትራ ምንባር እያ። ሶ እዚ ናይ ኣፍኣዊ ደገፍ እምበር እታ ዓዲ እንድሕር ሰላም ኣላ፣ እታ ዓዲ እንድሕር ፅብቕቲ ኣላ፣ እታ ሲኦል ኮይናቶ ዘላ ንህዝቢ ኤርትራ ኣብኣ ከይድካ ምንባር እያ። ሶ ንሳቶም ከዓ እንታይ እዩ ዝብሎም? ሳይለንት፣ በቃ ከምዚ ኢንቪዚብል ተቃወምቲ እዮም። ያ፣ ኣነ ምስ ብዙሓት ይራኸብ ዕልሎም እንዴ፣ ዋላ እናሓጨጭኩ ዋላ እናበልኩ ኣብዚ ናይ ፍትሒ ዘይትፅምበሩ እንታይ ፅበዩ ኣለኹም ገለ ክብሎ፣ ባራዩ ኢልኩም እናፀዋዕኩምናስ እንታይ ክንገብር ኢና ክንመፅእ ይብሉኒ እዮም። ተረዲእኪ? ሕጂ ቁሩብ ሓንሳብ ሓንሳብ ከምዚ ውሽጦም እውን ሕሩራት ምዃኖም፣ መብዛሕትኡ ግዜ ከም ዝመስለና ኣይኮነን። ተረዲእኽኒ? ግን ከምዚ ኣብ ሕብረተሰብና ገለ ዓይነት ተማሂረ ኣለኹ። ኣነ ዘይፈትዎ ሰብ ዋላ ጥዑይ እናሓሰበ ከሎ ኣይቀርቦን እየ። ተረዲእኪ? ምክንያቱ ምስኡ ፕራይቨት ፅልኢ ስለ ዘለኒ፣ ንሱ እንድሕር ተቃዋማይ ኮይኑ ሞይተ ኣነ ተቃዋማይ ኣይከውን ወይ ከይድኒ፣ እሱ ደጋፋይ ተኮይኑ ሞይተ ኣነ ደጋፋይ ኣይከውኒ። ብሰንኩ ማለት እየ። ሕጂ እቲ ፅልኢ ሲ እቲ ስታይ ኮይኑ፣ ከምዚ ፐርሰናል ኮይኑ። እሱታት ሓንሳ ሓንሳብ ኣብዚ ዕንቅፍ ኮይኑ ይረኣየኒ። ክውስኸልካ፣ ኣነ ከዓ ልዕሊ እቲ ፅልኢ ናይ ውልቀ ሰብ ዘይኮነ ክቱር ፍቅሪ ኣብ ልዕሊ እቲ ኢሳያስ ኣለዎ እቲ ተደጋፊ። ከምዚ በቃ ልዕሊ እግዚኣብሔር ሲ ንኢሳያስ ኣምሊኽዎ። ኢሳያስ ክትንከፈሎም ኣይደልን እዮም። ኢሳያስ ክነብር ወላ ሓንቲ እቲ ህዝቢ ተረሲዑ ሲ ኢሳያስ ተዘየለሲ ኤርትራ የላን። ካብ ምንታይ ይመፅእ ኢልክ እዚ ትሓስቢ ኤለን ሓፍተይ? ክኣትዉ ከለዉ ስለ ዝነበርኩ ከምዚ በቃ ፅቡቅ ንገረካ ኢሳያስ ከምዚ ኢሳያስ ከምዚ ምሻለካ ጅግና ክንገረካ ከሎ ቀደም ኣብቲ ሓንጎልና ንሱ እዩ ሰሪፁ። Which is ተደጋገመ ሓሶት ክደጋገም ከሎ ሓቂ እዩ ዝመስል። ሕጂ ብጣዕሚ እዩ ዘሕዝን። ሓደ ግዜ ትዝክር ተኮይንካስ ከምዚ ኢሳያስ ሞይቱ ገለ መፅያ ናይ ባሎ ሰለስተ ገለ ወረዳ ነቲ ህዝቢ ምፍታንስ መፅያ። ሕጂ ብጣዕሚ በቃ ከምዚ ምሻለካ ክትሪአን ከለካ ዓለም በቃ ዕፁው ዝበለት ኮይኑ ተሰሚዕወን ማለት እዩ። Which is ብጣዕሚ ተሓዝን። ንህዝቢ ኤርትራ ብርሃን እዩ ነይሩ። ኣነ ሞት ናይ ዝኾነ ውልቀ ሰብ ኣይምነን እየ፣ ግን ህዝብና ዘፅንት ዘሎ ንህዝብናስ ክርህዎ ኢሉ ዝክንዲ ዝዋጋ ዝኸፈለ ህዝቢ ልዕሊ እቲ ዝነበሮስ ክልተ ሰለስተ ዕፅፊ ኣጥፊኡ እንደገና ናብ ባርነት ዝመለሶ ስርዓት እንዳሃለወስ ንዑ ጥራይ ክንብረና። ሕጂ ሓንቲ ሰበይቲ እንታይ ኢላስ ኣነስ ዝከኣል ተዝኸውን ሲ እዛ ካብቲ ዕድመይስ ወስኽ ኩሉ ነይረ ኢላ ማለት እዩ ንኢሳያስ። ሕጂ እንታይ እዩ ዘሎ ፍቅሪ ናይታ ሃገር ዘይኮነ ዘለዎ ተሓዝን ኢኻ። ሓንሳ ሓንሳ ከምዚ ዋላ መልሲ ይስእነሉ ተሓዝን ኣተሓሳስባ ናይቶም ኣብኣ ዘለዉ ሳይድ ሲ ክልወጡ ክንፅዕር ኣለና። ኣነ ካብቶም ኩሉ ግዜ ኣሕዋተይ ኢለ ይፅውዖም ነይረ ክሳብ ዝቀረባ ግዜ ስቲል ከማን ኣሕዋተይ እዮም። ከብዲ ደጉራ መራ ይበሃል። እንታይ እዩ ዝብል ግን ፃዕሪ ክንገብር ኣለና። ብዙሓት ገሊኦም ንኸፍርሱና ነቲ ንሰርሖ ዘለና ቃልሲ ዝተለኣኹ ኣለዉ ሰብ መደብ። ብዙሓት ግን ከምዚ በቃ ብፍቅሪ ብሕልፊ ደቂ ኣንስትዮ ፍቅሪ ናይቲ ስርዓት ዘለወን ወይ ከዓ ፍቅሪ ናይቲ ጓይላ ዘለወን ኣለዋ። በቃ ነቲ ኣብኡ ዘሎ ሕብሪ እቲ ዋጭ ዋጭ ሳዕስዒትን ጓይላን ገለን ገለን ዘሎ ዳንኬራ ንዕኡ ዝሰሓበን ኣለዋ። ሕጂ ካብ ሪያሊቲ ዝረሓቀ ህዝቢ ኢና ኮይና ዘለና ማለት እዩ። ሶ እዞም ደገፍቲ ህግደፍ ኣነ ዝብሎም ፈተውቲ ናይታ ሃገር ዘይኮኑ ንሃገር እኮ ህዝቢ ዘይብላ መንእሰያት ዘይብላ ሃገር ክትኮን ኣይትኽእልን እያ። ከምዚ ሕጂ ንሪኦ ዘለና ህዝቢ ኤርትራ ፀኒቱስ ከምዚ ዝሕሰብ ዘሎ ኣብይ ወይ ከዓ ኢሳያስ ዝመርሕዋ ዓባይ ኢትዮጵያ ንምምፃእ ካብዚኦም ክልቲኦም ሲ መን መርሓ እዩ ዘሎ እምበር ክልቲኦም ዕላምኦም ሓደ እዩ። እዚ ህዝብና ግን ናይ ብሓቂ ድሕዝን ኣብዚ ዳላስ ዘለዋ ድበላ ብጣዕሚ ተሰንብደኒ እያ። ኣብቲ ናይ ውግእ ምስ ተጀመረስ ኢሳያስ ክዕወት ስለ ዝኾነ ምስ ኢትዮጵያ ሓንቲ ተሓዊሳስ ኢሳያስ ስለ ዝመርሓ ይጓየያ ነይረን ማለት እዩ። ክሳዕ ክንድዚ በቃ ኣእምሮኦም ዝሸጡ ኣሕዋትና ምዃኖም ተሓዝነሎም ማለት እዩ። ግን ነቲ ውፁዕ ህዝብና ክንብል I think ከም ዘለናዮ ንቐፅል። ሕጂ ግን ይርእይዎ ኣለዉ። I think እቲ ምቅያር ናይቲ ስርዓት ይመስለኒ ለውጢ ይረአ ኣሎ። እንደገና ነዞም ብርጌድ ንሓመዱ ካብ ብሓቂ እግዚኣብሔር ናይ ሓቂ ብርኮም የፅንዓዮ። እዚኦም ካብ ብዙሕ ለውጢ ገይሮም ማለት እዩ። ሕጂ ቁሩብ ዝስቆሮም ዘሎ መስለካ። ንሕና ግን I think እንድሕር ክፍተት ኣሎ እንድሕር ለውጢ ክመፅእ ትክኢሉ እንድሕር እቲ ኣብ ውሽጦም ዘሎ እንድሕር ናብቲ ኣሕዋቶም ንኣሕዋቶም ናባና ምምፃእ ዘይኮነ ነቲ ህዝቦም በቃ ሞት ስደት እዚ ኩሉ ከርተት በቃ ዘይንቡር ኣብ ዘዝኸድናዮ ክንጠፍእ ንኩልና ኣሕዋትና ንኩልና ስድራ ቤትና እዮም ኣብ ልቦም ክምለሱ እሞ እቲ ሕጂ ከማን እቲ ማዕፆ ክፉት እዩ። እዛ እየ ዝብል። ምክንያቱ ድሕሪ ስርዓት እዚ ፈቲና ፀኒእና ኣብ ህግደፍ ፅናሕ ኣብቲ ፅናሕ ነታ ሃገር ብሓደ ክንከዳ ኢና። ግን ሕጊ ዘለዋ ብሕጊ ትዳንየና ሃገር ክትከውን እሞ እቲ ዝሓለፈ ከዓኒ ከከም ግብርና ማለት እዩ ከከም ግብርና ብሕጊ ትዳንየና ኤርትራ ክትመፅእ ሕጂ ከማን ግዜ ኣሎ ናብቲ ህዝቦም ነተሪፉና ዘሎ ህዝብና ከድሕኑ ናብ ህዝቦም ክምለሱ እየ ዝፅውዕ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ ምሳና ሓፍትና ኤለን ተስፋ ገርጊስ ካብ ዳላስ ዩናይትድ ስቴትስ ኦፍ ኣሜሪካ ዘላ። ኤለን ሓፍተይ ኣብን ኢሳያስን ካብ ኣልዓልኪ ተደምረናል ዶ አንድ ሆነናል ዶ ክንደይ ኢና ርኢና። ስልጣን ተረከበኒ ኣረኪበካ ኣለኹ ምርሓና። እዚ ክልተ ሕብረተሰብ እዚ ክልተ ህዝቢ ክልተ ብዓይነቱ ኢሉ ዝሓስብ ይጋገሎ ሓደ ኢና ኢልና እዩ ኣያይ። ኣብዚ ሰዓት እዚ ተሪእኽዮ ግን ህዝቢ ኤርትራ ከም ኣራዊት እዩ ዝውረር ዘሎ ውሽጢ ኢትዮጵያ። ጭውያን ቤት ማእሰርትን በዚሑ እቲ ብመንግስቲ ኤርትራ ከዓ ወላ ሓንቲ ዝወፅእ ኣይንሰምዕን ዘለና። ከመይ ትርእዮ እዚ ማዕረ ክንደይ እቲ ህዝቢ ሲ ናይ ብሓቂ የጨንቐካ እዩ ከምዚ ክትርኢ ከለኻ ማሲ ዋላ ነዚ ሪኦም ድዮም እዚ መንግስቲ እዚ ንዓና ኣይከውንን እዩ ክብልሉ ዘይክእሉ? What do you think? ኣነስ ይደጋገም እዩ ዘሎ ምስማዕ ኢና ኣቢናዮ እምበር ወይ ከዓ በብቲ ዘቐደመ ዋላ እዞም ሕጂ ኣሕዋትና እዚ ኣብ ኣዲስ ኣበባ ገለ ዝጭወይ ዘለውስ ብሓቂ ዝገረም ነው። ካብ ኤርትራ ሲኦል ኮይናትካስ ንኢትዮጵያ ከይድካ ሕጂ ኣብ ኢትዮጵያ ከይድካ ሲ ከም በቃ ከምዚ ፅቡቅ ሂወት ዘለካ ዓድኻ ረሲዕካ እሱ እዩ በቃ እቲ ዘይንቡር ወሪስናዮ ዘለና ኤርትራውያን ሲ። ካብ ኤርትራ ስግር ኢልካ ናብ ኢትዮጵያ ከድካስ እንደገና ኣብ ዓዶም ከድካ ብድፍረት ከዓስ ክትፀርፎምን ክተዋርዶምን ገለ ክትርኢ ከለካ ብዝበለፀ ካብኡ ተዓፃፀፈ በላ 10 20 ዕፅፊ እቲ ክፋእ ኣብቲ ኤርትራ እዩ ዝግበር ዘሎ ማለት እዩ። እዚ ዘሎ ክፋእ ከዓኒ ኣብይ ከዓ ኮፍ ኣቢሉ ምሂርዎ እዩ ንኢሳያስ። እዚ ምጭዋይ፣ ምእሳር፣ ምዕባስ እዚ ኩሉ ካብ ኢሳያስ ዝወሰዶ እዩ ማለት እዩ። ግን እንታይ እዩ ዝበሃል፣ ኩሉ ግዜ ከምዚ ሰባት ይመሃሩ እዮም ካባና። ብዙሕ ክፋእ ከይዱ እቲ ኤርትራዊ ብፍላይ ከዓስ እንድሕር ካብታ ሃገር ወፂኻ፣ እንድሕር ሸጊሩኒ ኢልካ ወፂኻ፣ ኣብኡ ከይድካ ግን እንደገና ንዑ ክትድግፍ እንድሕር ክኢልካ ኣነ ኣይሕዘሎምን እየ። ኣብ ዓዶም መፂኻ እንድሕር ተዋርዶም ኮንካ፣ እታ ዝኸፈትካ ሃገር ኣብ ኢትዮጵያ ተዓቂብካ እንድሕር ከተዋርዶም ኮንካ፣ እዚ ብሓቂ ዕሽነት ድዩ እየ ዝብሎ ዋላ ድንቁርና እዩ ዝብሎ። ሆፕፉሊ እቶም ዝተረፉ ክመሃሩ ማለት እዩ። ድሓር እቲ ዝኸፍአ ከዓ ነቲ ብሕጂ ናይ ብሓቂ ከፊእዎ መሪርዎ ክወፅእ ዝደሊ ክዕቁብ ዝደሊ የኽፍእሉ ኣለዉ ማለት እዩ። So I think እዚ ህዝብና ሲ ኣነ ብሓቂ ኢሳያስ ተፃወተና ንህዝብና ማለት እዩ። ንፅንተት ናትና ካብታ ናይ 98 ሸዓ እዩ እታ ናይ መጀመርያ ፅንተት ንህዝቢ ኤርትራ ዝኣወጀላ ማለት እዩ። በቃ መጠን ዘይብሉ በቃ ሰፊሕ ውግእ እንዳተኻየደ ብጃምላ እንዳጠፍኡ፣ እዛ ሕጂ ናይ ትግራይ ዝረኣና ከዓ ከምኡ ኣብ ዘይምልከቶም ኣትዮም እንዳጠፍኡ እንታይ እያ ዘላ እዚኣ መንእሰይ ኤርትራ ንምጥፋእ። ምክንያቱ ነታ ሃገር ዝከላኸለላ መንእሰይ ተዘይሃልዩ እቲ ዕላማ ሃቱ ከተግብር እዩ ማለት እዩ። ኩሉ ነገር ዓፅዩ ኣፍሪሱ እቲ ዝባረር ኣባሪሩ ሕልምታቱ ከተግብር ማለት እዩ። So እታ ተደመረናል ዝበልዋ እታ ሓቂ ገይሮማ እዮም። እታ ተደምረናል እኮ እታ ክትድመር ህዝቢ ኤርትራ ንኩሉ እንታይ ኢልዋ እታ ቅድሚ ሕጂ ናይ 93 እንድያ ገለ ኢንተርቪው ዝገበራ እኮ እንታይ ኢሉ፣ ናይ ምርጫ ገለገለ ምስ ሓተዎ ናይ ምንታይ ወት ኤሌክሽን ኢሉ። እታ ኤርትራስ ብኢንተግሬሽን ኣለማሚድካ ብኢኮኖሚ ገለ ዝበፂሕናዮ ዘለና ከብፅሓና ምኳኑ ክንበፅሖ ምኳንና ተመኒልና ነይሩ እዩ። ግን ህዝቢ ኤርትራ የጣቕዕ ነይሩ። So ሸለልትነትና ወይ ከዓ እምነት ከምዚ በቃ ወድኻ ኣይጠልመካን እዩ ገለ ትብሎ፣ ኣነ እኳ ናትና ኣይብሎን እየ። ከምዚ ርጉም ሰብኣይ ኣዴኻ ነታ ገዛ በቃ በብሓደ ዘባረረካ ከምዚኣ እዩ ገይርዎ ንህዝቢ ኤርትራ። በቃ ሓደ ርጉም ወሪዱና ነዴኻ ዓቢሱ ነቲ ውላድ ግን ካብ ገዛ ዘባረር ማለት እዩ። So ኤርትራ ልክዕ ከምዚ ርጉም ሰብኣይ ኣደ እዩ ረኺቡ ዘሎ። So እቲ ህዝቢ ግን ልቢ ግበር፣ እቲ ዝተረፈ ክልተ ሃገር ዘሎ ክተርፈልና ምእንቲ እቶም ወፂኹም ዘለኹም ነታ ዓዲ ብስነ ስርዓት ነቲ ዘዕቆበካ ዓዲ ሲ ተመስግኖ፣ ዝገበረልካ ግበረሉ። እቶም ዝተረፉ ከዓ ተስፋ ገብር ኣብ ደገ ዘለና ሓቢርና ተቃሊስና እዛ ቆልዑ ከዓ ኣብታ ኤርትራ ክትኣቱ ኣብዚ ደገ ጥራይ ዘይኮነ ኣብታ ኤርትራ ሓንሳእ ኢኻ ትመውት፣ ክልተ ግዜ ትመውትን ኢኻ። ሓንቲ እያ በቃ ንሓደ ግዜ ነዚ ሰብኣይ እዚ ወይ ነዚ ፀላኢና እዚ በቃ ክንዕወተሉ እንድሕር ኮይና ዋጋ ክንከፍል ኣለና። So እዞም መናእሰይ ጀሚሮማ ዘለዉ ዋጋ ምኽፋል ማለት እያ። So I think ዝቐረብና መስል ፍርሒ ተሰይራ ኣላ። ነዞም ዓሽዮም ዘለዉ ከዓኒ ነቶም ዘለዉ ኣይተኽፍእሎም፣ ነቲ ንነብረላ ሃገር ዕቑባ ዝሃቡና ሃገራት እንዳመስገና ተመሳሲልና ክንከይድ እየ ዝብል። ኤለን ሓፍተይ፣ to be fair ኣብ ኣዲስ ኣበባ ዝካየድ ዘሎ ግፋን ጭውያን ኣብዚ ሰዓት እዚ ናብ ደገፍቲ ህግደፍ ጥራሕ ዘተኮረ ዘይኮነስ ዳርጋ ገዛ ገዛ እናኣተው እዮም ዝወስዱ ዘለዉ። ወረቐት ዘይብሉ መንበር፣ ወረቐት ዘይብሉ፣ ወረቐቱ ዘይሐደሰ ወይ ገለ ዓይነት ምሽ ኣለኪ። I think እቲ ህዝቢ ጌጋ ተረዲእዎ ዝፀንሐ ከምዚ ኖርማል ዓዱ ገይሩ ወሲድዎ ፀኒሑ። ናብኡ ከይዶም ስቕ ኢሎም ክነብሩ ዝፀንሑ ብዘይ ወረቐት ብዘይ ገለ ስለ ዝተረኽቡ ንኩሉ እዮም ዝኣርይዎ ዘለዉ ማለት እየ። እወ እሞ ፀላእቲ ከም ደጥረና ሳይንረስዕ ማለት እዩ። ብኣፍና መጀመርያ ብኣፍና ኣከያይዳና ከዓ ብዘየገድስ ሕጂ ሲ እንታይ እዩ ዝበሃል፣ ብሰንኪ ንቑፅ ሲ ይነድድ ርሑስ። እዚኣ እታ ፀገም ኮይናትና ዘላ። እቶም ዘለዉ ብሕጂ ከማንሲ ካብ ሕጂ ንኔው ክጥንቀቑ። ግን እቲ ዘሕዝነካ ግን ኣብኡ እቲ ኢትዮጵያ ኣሎ ኤምባሲ። ሓደ ኤምባሲ ሲ ንህዝቡ ክጣበቕ እዩ ኣብታ ዘለዎ ሃገር ድሃይካ ዝገብር እዩ ማለት እዩ። ግን ናትና ብጣዕሚ ዘሕዝን እዚ ንፅንተትና ዋላ ነቲ ስርዓት ዝኣምን ክመሃር ከም ዘለዎ ማለት እዩ። ንዓና ዝሓሊ ስርዓት ወይ ንዓና ዝሓሊ መንግስቲ ዘይምዃኑ ክርዳእ ኣለዎ እዚ ህዝቢ ማለት እዩ። ግን ዋላ እዞም ተጋግዮም ዘለዉ ኣነ ዝኾነ ሓደ ሰብ ክጠፍኣና ካብ ኤርትራ ንፀንት ኢና ዘለና። ምትዕራያት ጌርና ኣብ ደገ ዘለና ዲና ኣብ ውሽጢ ኢንክሉዲንግ እዞም ደገፍቲ ማለት እዩ። ህዝብና ይጠፍእ እዩ ዘሎ፣ ይፀንት እዩ ዘሎ። ብናይ ትግራይ ብገለገለ ንዛረብ ኣለና። ናይ ትግራይ ዝነገረሎም ስለ ዘሎ ሚድያ ስለ ዘሎ ኩሉ ሽግሮም ተነጊርሎም። ተዓፃፃፊ ናትና ግን ዘይተነገረሉ በቃ ኣብ ኤርትራ ዘይተነገረ እምበር ዘይተገብረ የለን። ንሕና ሕመቕ እዩ ናትና ነንሕድካ ምብላዕን ናትካ ጥራይ ቀዳምነት ብምርኣይ እዚ ኩሉ ዝጠፍእ ዘሎ። ሕጂ ከዓ እዞም ደገ ዘለና ንስለኦም ጠጠው ክንብል ነቶም ደገ ወፂኦም ዓው ዓው ድብል ዘይኮነ ከም ዝበልካዮ ብዙሓት ናይ ብሓቂ ክሓልፈሎም ዝወፁ ኣብዚ ግዳይ ኮይኖም ኣለዉ። ብዝተኻእለና ንዓቶም ደሃዮም ክንገብር ክንተሓጋገዝ ብዝተኻእለና ከዓኒ ዋላ ምስ ስርዓት ከማን ምስ ናይቲ ኢትዮጵያ መንግስቲ ከማን ስርዓት ከም ዘይድግፈና ዝኾነ ዓይነት ርክክብ ጌርና ከማን ንዓቶም ሲ ክንሓልየሎም ከም ዘለና፣ ሰላማዊ ሰልፊ ክንገብረሎም ከም ዘለና ሲ እዚኣ እየ ዝፅውዕ ማለት እዩ። ምክንያቱ ህዝብና እንዳጠፍአ ስቕ ኢልና ክንርኢ ንኽእል ኢና። እቶም ኣብ ከም ድላዮም ከሽካዕሉ ዝፀንሑ ከዓ ዓቢ ትምህርቲ ይኹኖም። ኣብታ ትነብረላ ሃገር ተጠንቂቕካ ምንባር እዩ። ኤለን ሓፍተይ፣ ናይቲ ኤምባሲ እንዲኺ ተልዕሊ ፀኒሕኪ፣ ከመይ ኣበሎ ዓይነት እንድያ? ከይግፈፍ ፈሪሑ ኸውን ተሓቢኡ ይህሉ። ኣነስ ከይግፈፍ ደይኮነስ ትዝክር እንድሕር ኮንካ ሲ ናይ ገለ በዓል ይግበር ነይሩ ተደምረናል ትብል እታ ካርታ ምልእቲ ናይ ኢትዮጵያ ኤርትራ ዘላታስ ንሱ ኣብኡ ይምረቕ ምስ ረኣኽዎ ናይ ብሓቂ ሓዚነ ማለት እዩ። ምክንያቱ ተቐቢሎማ ምዃኑ እቲ ስርዓትን መሳርሕቱን ሲ ነታ ሓንቲ ዓባይ ኢትዮጵያ ትብል ነዚ መንእሰይ እዚ ነዚ ህዝቢ ኣፅኒትካ ዋላ ዝገብሮ ዘሎ እኮ ስለስቲ ካልኩሌትድ ዝኾነ ኣለዎ። ኣይፈልጡን እዮም ኣይብልን እየ። እቶም መራሕቲ ዘለዉ እቶም ልኡኻት ናቱ ዘለዉ ፈልጡ እዮም። ምክንያቱ ሕማቕ ምዃኑ ወይ ከዓ በደል ይፍፀም ኣሎ ኢሎም ይርእዩ ኣለዉ። ግን እዚ ካብቲ ዝሕሰብ ዘሎ ኣነ ይበኣሱ ኣለዉ ኢለ ይኣምን። ሓንሳ ሓንሳ ናይ ኣብን ኢሳያስን ሲ ከምዚ በቃ ብመደብ ዝመፀ ኮይኑ ይስምዓኒ። ኣየናይ ክትኣምን እዩ ዘስግኣካ ማለት እዩ። ግን እቲ ህዝብስ በቃ ንኽእል ኢና። ኣነ ናብ ምንታይ ድምለስ ንኽእል ምዃንና እዚ ተጀሚሩ ዘሎ ቃልሲ ንዑ ደፊእና ባዕልና ሓደ ነገር ክንገብር ኣለና። ዓለም ኣይትፈልጠናን እያ። ከምዚ ሕጂ እኳ ሳላ ብርጌድ ንሓመዱ ሳላ ነውፂ ዝገበረ ሳላ ድምፂ ዝገበረ ቁጥዓ ስለተረኣየ ቁሩብ ናይ ኢሳያስ ከማን እቲ ተግባራቱ ክግለፅ ጀሚሩ ማለት እዩ። እዚኣቶም ግን እቲ ካብቶም መሳርሕቲ እየ ዝብሎ ኣነ። እቲ ኤምባሲ ሲ መሳርሕቲ ናይቶም ዝሰርሕዎ ዘለዉ እየ ዝብል። ምክንያቱ ምልእቲ ኢትዮጵያ እታ ናይ ቀደም ዝነበረት ኤርትራ ኣብ ልዕሊኣ ዘላ ገይሩ ምስኣቶም ባንዴራ ክሰቅል ምስ ረኣኽዎ ኣሕሊፎም ከም ዝሃቡና ከም ዝሸጡና ሽዑ እየ ማለት እዩ። መሳርሕቶም እየ ዝብል ኣነ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓፍትና ኤለን ተስፋ ገርግሽ ካብ ዳላስ ኣሜሪካ እያ ዘላ። ኤለን ሓፍተይ፣ ለንቅነ እታ ቶፕ ዘረባን ክርክርን ዕላልን ዘላ ብዛዕባ ቀርኒ ኣፍሪቃ፣ ሶማሊላንድ፣ ኢትዮጵያ ምስኦም ተፈራሪማ ወደብ ናይ 20 ኪሎ ሜተር ክትሰርሓሉ ክወሃባ ገለመለ ከምኡታት ዝብል ፅሩይ ንፁር ዘይኮነ ፌርማ ዝተገብረ እዩ። እዚ ንዓና እንታይ ይምልከተና? እንታይ እቲና ኢና ሕጂ ኡይ ንብል ዘለና? ኣይ ሚን እንድሕር ቀይሕ ባሕርና ዓሰብና ገዲፍልና ናብ ካልእ ዓዲ ከይድስ እንታይ እቲና? ኣነ እዚኣ ምርዳእ ኣብያትኒ ኣላ። ሕማም ድዩ ዋላ ወልፊ ድዩ? እንድሕር ርኢኽዮ ናይ ኩሉ ኤርትራዊ ብዛ ሰዓት እዚኣ እዚ ዝገብሮ ዘሎ ኣብይ ኣብ ሶማሊላንድ ገለመለ ገለመለ ኢልካ መዓት ስታይ እዩ። ናትና ዘይንገብር እንታይ ወሪድና? እሱ እዩ ዘጉሄካ። ምስኣ ተመሳሰለት ሲ ብዛዕባ እቲ ናይ ናብ ኤርትራስ ባሕርና ከነምልሳ ኢና ኢሉ ክፍክር ከሎ ክልተ ዓይነት ስምዒት ነይሩ ማለት እዩ። ሕጂ እሱ እቲ ዘሕዝነካ። ኣነ ንስኻንሲ እቲ ንደልዮ ስርዓት ክእለ እሞ እታ ሃገር ሓራ ኮይና ናብ ህዝባ ተረኪባ ቅዋም ዘለዋ ሃገር ኢና ንደሊ ማለት እዩ። ግን እቲ ናትናስ ፍልልያትና ዘይንፃወር ህዝቢ ብምዃንና ማለት እዩ። ሕጂ ክልተ ኣገላልፃ ኣለዋ ማለት እዩ። ኣነ ካብቶም ኣብይ ንኤርትራ ክወራ ዘይብሉ ክወራ የብሉን ኢለ ዝኣምን እየ። ሕጂ ገሊኡ ከዓ እንታይ እዩ ዝብል፣ በቃ እቲ ህዝቢ እቲ ፍርሒ በቃ እቲ በቃ ደገ ኮይና ቡጌና ከይንጠፍእ ገለ ዝብል በቃ ናብቲ ዘዘሎ ሓደሽቲ ወረ ጥራይ ንኸይድ ኮይና ማለት እዩ። ሕጂ ናብኣ ንክምለስ ኣገዳሲት ኩነታት እያ ነይራ። ክወርድ ከሎሲ ዋላ ሚልዮን ህዝቢ ከፊሉ ከምልሳ ምዃኑ ዓሰብ፣ ከምቲ ቅድሚ ሕጂ ናይ ሃይለ ስላሴ ዝነበረ ተመሳሳሊ መደረ እዩ ዝኸይድ ነይሩ። ሕጂ ክልተ ነረን መግለፂ ዋላ ንዓይ ከም ህግደፍ ገይሮም ዝገለፁ ሰባት ነይራ፣ መሊሰ ክደግማ እሳ። ምክንያቱ ኤርትራ ክትህሉ ተኮይናስ ህዝባ ክህሉ ኣለዎ፣ መናእሰያታ ክህሉ ኣለዎም። ኣብታ ናይ ትግራይ ኣብ ዘይናትና ኩናት እሞ ከዓስ ዘይኣመነሎም የለናን እዩ ዝበሃል ነይሩ። ክሳብ ክንደይ 6 ወርሒ ገለገለስ የለናን እዩ ዝበሃል ነይሩ። ኣብ ዘይቦትኦም ኣትዮም ክንደይ መናእሰይ ቁፅሮም ዘይተነግረ ገና ሞቶም ህይወቶም ዘይተነገረ መናእሰያት ኣለዉ። ሕጂ ከዓስ ባይ ኤኒ ሚንስ ክኸይድ ኣለዎ እዩ ዝበሃል ዘሎ። ኣብይ መፂኡስ ንኢሳያስ ክኣልዮ ዋላ ይኹን እዩ ዝበሃል ዘሎ። ግን ድሓር ከ እንታይ ክኽፍለና እዩ? ድሓር ከዓስ ብዘየገድስ ክንደይ ቁፅሪ ሒዞም ይምፁ ካብ ኢትዮጵያ ንዓኣ ንክከላኸል ከዓ ነታ ባሕሪ ንክከላኸል ሆኖ እንደ መንእሰይ ኤርትራ ክጠፍእ። ሶ ነዚ ሲ መፍትሒኡ ሕጊ እንተደይ ኮይኑ ዓለም እንተደይ ኮይኑ ዓለም ሲ ከተስምዕ እታ ዝገበርናዮ ሕጂ ፐቲሽን እያ ነይራ። ብናይ ይኣክል ብዙሓት ከመይ ጌርኩም ከምዚ ትብሉ ገለሃት ኢሎም። እቶም ክልተ መሓዙት ከመይ ጌርካ ትኣምኖም? ኣብይን ኢሳያስን ሲ ብምንታይ ትኣምኖም? ኣብይ ከኣልየልናስ ንብል ኣለና። እሞ እቲ ሰብኣይቲ እንድሕር እታ ዓዲ እንድሕር ተረኪብዋ እታ ሓንቲ ኢትዮጵያ ትበሃል መፅያ ማለት እዩ። እቲ ክልቲኡ እቶም ክልተ ሓራምዝ ዝጋራጨው ዘለዉ እኮ ክልቲኦም ንዓባይ ኢትዮጵያ፣ ኤርትራ ንኢሳቶ ኢሳያስ ማለት እዩ። ክልቲኦም ንዓባይ ኢትዮጵያ ኣብይ ዶ ይምራሓያ ኢሳያስ እዩ ዘሎ እቲ ውግእ። ግን ኣብዚ ሙሉእ ግን ኣብዚ ዝረኣናዮ ሕጂ ክልቲኡ ህዝቢ ኤርትራን ህዝቢ ትግራይን ክጠፍእ ፀኒሑ። ሕጂ ከዓ እንደገና መንእሰይ ኤርትራ ናይ መጨረሻ ዘለና ክንሓንኩኽ፣ ክንፅንቀቕ፣ ክንፀንት እቲ ዝመፅእ ዘሎ ማለት እዩ። ኣነ ተስፋ ገብር እዚ ውግእ እዚ ከይመፅእ ማለት እዩ። ምክንያቱ እንታይ ተሪፉና እቶም ኣብ ደገ ዘለና ሲ ከም ዝትሪእዎ ዘለኹም እዞም ቆልዑት ዘመናእስያት ይምርዓው ይወልዱ ይዘምዱ የለውን ከፈት እዮም ዝብሉ ዘሎ ማለት እዩ። እንዳወሓድና እንዳፀነትና ኢና ንኸይድ ዘለና። እዚ ናይ ሶማሊላንድ ገለገለ ዝበሃል ዘሎ ከማን ኣይኮኑን። ትሪኦ ኣለካ ደቂ ኣንስትዮ ዋላ ገለገለ መፅኦም ሆብሎ ኣለዋ ንዓቢ ማለት እዩ። ተስፋ ገብር ንሕና ከዓ ከምቲ ጎረባብትና ንሕና ሕጂ እኳ ፍሕትሕት ኢልና ስለ ዘለና ኣነስ ኦፍኮርስ ናይ ጎረባብትኻ ይትንክፈካ እንድዩ፣ ንዓና ግን ትንፋስ ሂቡና እዩ ዝብል እዚ ኩነታት እዚ ሲ ካልኣይ ኣማራፂ ምርካቡ ዓብይ ክኸውን ድዩ ከይከውን ንዖም ምልከት ማለት እዩ። ሕጂ ከዓ ከምታ ብዘይ ጉዳይና ኣቲና ህዝብና ደጥፋእና ሕጂ ከማን ካብ ጉዳይ ናይ ጎረባብቲ ተኣሊና ናትና ናይ ህይወትን ንህለው እዞም ሕጂ ጠፊኦም ዘለዉ እዛ ሰለስተ ኣርባዕተ መዓልቲ ናይ ሞትን ህይወትን ጉዳይ ናይ ህዝብና ስለ ዘለና ዝተረፈ ህዝብና ክነድሕን ኣቀላልሳና ንዕሪ። 2024 ቃልሲ ኣብ ልዕሊ ተቃላሳይ ተሪፉ ክንደጋገፍ እቲ ሓንቲ ምንቅስቃስ ወይ እቲ ሓንቲ ውድብ ዘጉደለቶ ክንመላላእ ክንተኣራረም እምበር ኣንፃር እንዳተሃራረምና ነቲ ቃልሲ ህዝብና ነንውሖ ኣለና። ህዝብና ፀነት ኣሎ። ንሕና ናይቲ ጥፍኣት ናይቲ ህዝቢ ተራ ንፃወት ኣለና ኢለ እየ ዝኣምን። ናይ ህግደፍ ጥራይ ዘይኮነ ወይ እቲ ስርዓት ኣብ ውሽጢ ዘይኮነ ኣብ ደገ ዘለና ሰባት ከማን ንነዊሕ ግዜ እቲ ኣቀላልሳና ስለ ዘይተመዓራረየ ወይ ድማ ኣብ ነንሕድና ስለ ንቃለስ ዘለና ወፃኢ ህዝብና ነናውሕ ኣለና። እዛ ዓመት እዚኣ ኣብ ነንሕድና ምብላዕ ተሪፉ ምንዋፅ ተሪፉ ኮፍ ኢልናስ ናይ ምርድዳእ ወይ ድማ ኣነ እዚኣ ጎዲላ ኣላ ኣብይ ኣክል እቶም ሓደ እዚኣ ክውስኹልና ኣብዚኣ ኸ ኣብ ስራሕ ንራኸብ ዝበሃል ኣብ ስራሕ ዘተኮረ ምርኻብ ክህልወና ተስፋ ገብር ነዛ ዓመት እዚኣ። إذاعة إرينا، صوت مستقل لإريتريا. ኤለን ሓፍተይ፣ ሕጂ እዛ ኤርትራ ትበሃል ሃገር ክሳብ ሕጂ ከይተደፈረት ከይተጨረመት ባድመና መሊስና ባሕርና ስቲል ኣብ ትሕቲ ቁፅፅርና። ደስ ኣይበለክን? ባድመ ኣስሒቓትኒ። ባድመ ምስልካስ ኣስሒቓትኒ። እወ፣ ኩሉ ተመሊሱ። መንእሰያት ዝወሓጠትልና። ፀሓይና በሪቓ። እወ፣ ሕጂስ ኤርትራና ኣይተደፈረትን ክሳብ ሕጂ። እዚ ከዓ ሳላ ኢሳያስ እዩ። ከምዚ ክብሉ ከለዉ እንታይ ኢልክ ትምልስሎም? ማሲ ንሕና ሕጂስ ከምዚ ብል ኣሎ፣ ተደሚርና ኢና ብል ኣሎ፣ ስልጣን ኣረኪበካ ብል ኣሎ፣ ነዛ ዓዲ ከረክባ ደልዩ ናብ ኢትዮጵያ ክፅምብራ ደልዩ ሓደ ክገብራ ከም ንሪኦ ዘለና ግን ኢትዮጵያ ናባና ገፃ ወስ ከይትብል ዝቃለስ ዘሎ ማክሲሙም ፕራይስ ዝኸፍል ዘሎ እዩ። ሳሉ እቲ ሃገር ጠጠው ኢላ ኣላ። ሃየ። እንታይ ክብሎም ኣነስ ናይ ብሓቂ ከምዚ ብኢደ ወነናኻ ከምዚ ኣነሲ ብድሌተይ በቃ መሰለይ ናይ ምዝራበይ ዓቕመይ ወላ እቲ ፅቡቅ እቲ ዘለናዮ ተምፐራሪ እዩ። እቲ ዘሕዝን ማለት እዩ። ግን ሰብ ምሟት ሰብ ምዃኑ ኣነስ ሰብ ስለ ዝኾንኩ እየ በዞም ኣብ ባሕሪ ዝጥሕሉ ዘለዉ ዋላ እዚ ሕጂ ናይ ትግራይ ክኸይድ ዝረኣናዮ ውግእ ሰብ ምዃን ጥራይ ጠጠው ተብለካ ማለት እዩ። ሕጂ ካብ ሰብነቶም ካብ ሰብ ምዃን ተፈላለዮም ኣለዉ እዞም ኣሕዋትና ሰብ ምዃን ኣብ ዘይንብሩ ነብሩ ኣለዉ ማለት እዩ። ካብ ሓቂ እቲ ሓቂ ሲ ግደፎም ናይ ኤርትራዊ ኣብዛ ዓዲ ሓደ ግዜ ፀሊም ተቐቲሉስ በቃ እንታይ ርኤ ካብኣቶም ካብቶም ህግደፍሲ ብላክ ላይቭስ ማተር ድብልስ ኣብቲ ሰላማዊ ሰልፊ ወፂኦም ብሓቂ ዝሰንበድኮ ማለት እዩ። ሕጂ ሲ ንሓደ ኣሜሪካዊ ዓዲ ሕጊ ስለ ዝኾነ ሓደ ሰብ ክጠፍእ ከሎ ወይ ሓደ ሰብ ገለ ኣጋጢሙ ኩሉ እዩ ዝወፀሉ ማለት እዩ። ዓዲ ሕጊ ስለ ዝኾነ ስቲል ከማን ምትዕርራያት የድልዮ እዩ። እንታይ እየ ዝብሎም ግን እዚኣቶም ብድሌቶም ብፍቃዶም በቃ እቲ ሰብነቶም ዘወፈዩ ነዚ ስርዓት እዚ ሰባት እንዳሃለዉ እቲ ነፃነቶም እቲ እግዚኣብሄር ዝሃበና ሕማቕን ፅቡቕን ክንፈሊ ምርጫ ሂቡና እዩ። ኣብዚ ዓለም ሲ ነፃ ኮይና ክንነብር እግዚኣብሄር ፍቃድ ሂቡና እዩ። እሳቶም ግን በቃ ሰባት እንዳሃለዉ ጥፍኣት እንዳሃለዉ ሞት እንዳሃለወ ሓንቲ እንታይ ናይ ስድራኽስ ድኳን ከምዚ ከምዚ ገይሮሞ ገለ ምስ በልዋ ካብ መን ይበልፁ ኢላ ማለት እዩ። ሕጂ ክሳዕ ከምዚ ዝጨከነ ህዝቢ እዩ። በቃ ክሳብ ከምዚ ሰብነቱ መን ምዃኑ ሰብ ምዃኑ በቃ ዝደርበ እዩ። በቃ ብኢደ ወነኖም እቲ ሰብ ምዃኖም እቲ ስጋ እዩ ዘለዎ እምበሪ እቲ ኣተሓሳስባ እቲ ኣእምሮ ብስርዓት ነቲ ስርዓት ኣረኪቦም እዮም። ነዚኦም እቲ ቃልሲ ሲ ነቲ ኣብ ውሽጢ ዘሎ ህዝቢ ኤርትራ ጥራይ ዘይኮነ ከም ብሓድሽ ተሰሪሑ ናይ ብሓቂ ህዝቢ ኤርትራ ፋሕ ኢሉስ እንደገና ከም ብሓድሽ ክስራሕ ብሓቂ ዓቢ ስራሕ ከድልዮ እዩ ነዚ ኣብ ደገ ዘሎ ምሁር። ብጣዕሚ ግዜ ከድልዮ እዩ። ድሕሪ ስርዓት እዚ ምሃብቲ እዚ ህዝቢ ብምሉእ ክፍወስ ክኽእል ኣለዎ። ካብ ንቡር በቃ ፈፂምና ዝረሓቕና ህዝቢ ኢና ኮይና ዘለና። So መጀመርያ ውድቀትና፣ ዋላ እቶም ህግደፍ ጥራይ ዘይኮነሲ ብምሉእና ውድቀትና ክንቅበል ኣለና። ታሕቲ በፂሕና ከም ዘለና ማለት እዩ። ኣይ ብትምህርቲ፣ ብባህሊ፣ ካብ ኩሉ። እንታይ እያ ለንቅነ ትናፍቐንስ፣ ኣንቲ ወይ ኣስቤዛ ገለ ገይረ እንዳተመለስኩ ከለኹስ ትዝ ኢላትኒ ነው። ሕጂ እንታይ ናፊቐ ኣብዚ ግዜ እዚ? በቃ ንግሆ ተሲእካ ኣውደ ዓመት ኮይኑ ልደት ኮይኑ ሓንቲ ክዳን ንግሆ ተሲእካ ሲ ሓዳሽ ጫማ፣ ሓዳሽ ክዳን። ኣነ ቤተክርስትያን ሳን ፍራንሲስኮ ይኸድ ነይረ፣ ንእሽተይ መንዲል ኣብዛ ርእስኻ ገለ ትገብራ፣ ፅቡቅ ክዳን ተኸዲንካ ክትከይድ ንሳ ትረኣየካ። ካብ ቤተክርስትያን ተመሊስካ ከዓኒ ቁርሲ ትሰርሖ ገለ ነገራት ነይሩ፣ በዓላት ገለገለ ንሰርሖ ከምዚ ነይሩ ትገብሮ ዓመት ዓመት ነገራት፣ ኩኪት ብሽኮቲ ትሰርሓሉ፣ ገለ ኬክ ትሰርሓሉ ኩነታት ነይሩ ናይ ልደት። ተኣኪብካስ እታ ምስ ስድራ ቤት ኮፍ ኢልካ መኣዲ ትበልዓ። በቃ እዚኣ እዩ ጥፊእዋ ሰብኣይ እዚ። ተቐላል እታ ነሰስቲ ኣብ ናብራስ ናይ ስድራ ቤት ትርጉም ዘለዋ፣ ኮፍ ኢሉ ኣብ ሓንቲ መኣዲ ዝበልዕ ዝነበረ ህዝቢ በቃ ስድራ ቤት ፋሕፋሕ ኣቢሉና። ኣብዛ ዓመት እዚኣ ናይ ብሓቂ እንዳመፀ ከለኹ ሲ እሳ ትዝ ኢላትን ማለት እዩ። ምክንያቱ እታ ዝሓለፈት ክሪስማስ ከምዚ ናይቲ ዓዲ ርኢናዮ ማለት እዩ። ምልስ ክትብል ከለካ ግን እዛ ናይ ግእዝ ልደት ሕጂ ንሪኣ ዘለና ብሓቂ ንድሕሪት ትመልሰካ እሞ መን ምኳንና፣ በቃ እታ ስድራ ቤት ትዕበ ትንኣስ ብደርሆ ድዩ ተኻፊሉ፣ ገሊኡ ከዓ ነቲ ጎረቤትካ መቒልካ ገለ ትበልዕ ዝነበርካ፣ ንሳ በቃ እታ ንቡር ዘሕደገና ብጣዕሚ ናብኣ ክመልሶ ደሊ ነዚ ህዝቢ። ምክንያቱስ ንቡር ዝተኸልከልና፣ ንቡር ዝተሓረምና ህዝቢ ኢና። So ናብ ነብስና ክንምለስ እሞ ናብቲ ቀሊል፣ ናብቲ በቃ ግደፎ እሞ ዝኩሉ ማይ ቡምባ ከፊቱ ዘይሰቲ ህዝብና እዩ ዘለና። So ናብዚኣ ክንምለስ እዛ ዓመት እዚኣ I think ናይ ለውጢ ርሒቑና ዘሎ ንሕና ከዓ ስለ ዝረሓቕና፣ በቃ እቲ ሽግርና ልዕሊ ናይ ትግራይ ልዕሊ ናይ ኩሉ ንሕና ይበዝሕ ነይሩ፣ ግን በቃ ደገ ዘለና ብዓብዪ እቶም ህግደፍ፣ ንሕና ከዓ ኣቀላልሳና ስለ ዘየጠዓዓና ማለት እዩ። ተስፋ ገብር እቶም ተቃለስቲ ክንመዓራረ ኣብዛ ዓመት እዚኣ። እቶም ኣብቲ ሓደ ዘለኹም ከዓ ናብ ልብኹም ተመለሱ። ንህዝብኹም ኣይትጥለሙ። ንህዝብኹም ነቲ ዝጠፍእ ዘሎ ሕጂ ለንቅነ ትሪእዎም ኣለኹም፣ ጋባ በልዕሉ ገለገለ ኢላ ግደፍ እሞ እቲ ማይ ትስተ ትንፋስ እያ ልዕሊ ኩሉ። ማይ ዝሰኣነ ህዝቢ እዩ ዘለና። ናብ ልብና ንመለስ። ምክንያቱ ኩልና ጠፋእቲ ኢና፣ ኩልና ክንመውት ኢና ኣብዛ ዓለም፣ ክንሕተት ኢና ፅባሕ ንግሆ። ብሓሶት ዝመስከሩ እየ ዝብል ነዞም ናይ ህግደፍ፣ ብሓሶት ዝመስከሩ ማለት እዩ። ሰብ ህይወት እንዳጠፍአ ከሎ ኣለና ኣይጠፋእናን፣ ኤርትራ ፅቡቅ ኣላ፣ ባዕሉ ኢሳያስ ኩሉ ኢልና እንዳሃለወ ሲ ነቲ ንሱ የለን ዝበሎስ ዋላ ነቲ ልቡ እንዳሃረመ ኣይከሰርና እንድበሎስ ዋላ ንሱ ከተዓራርይሉ ኢኻ ትርኢ ማለት እዩ። So ናብ ሰቦም ክምለሱ፣ እቲ ስጋ ጥራይ ዘይኮነ እቲ ናይ ሰብ ሰብኣውነት ክምለሶም መጀመርያ ጸሎት ትገብረሎም ማለት፣ ምክንያቱ ንዓና ክሕሸና እግዚኣብሔር መንፈሱ ናይ ብሓቂ ነው መንፈስ ቅዱስ ከውርደላ እዛ ሃገር። እቶም ካብ ሰብነቶም ርሒቖም ዘለዉ ከዓ ናብ ሰብ ክምለሱ እሞ ነቲ ህዝቦም ክድንግፅሉ፣ ነቲ ስድራ ቤቶም፣ ንጓና ኣይበልኩን ኣነ፣ ነቲ ተሪፉ ወዲ ሓፍትኻ ወዲ ሓውኻ ኣብ ኤርትራ ዘሎ ክድንግፀሉ፣ ናብ ሰቦም ክምለሱ፣ ሰብ ክኾኑ እዛ ዓመት እዚኣ ይምነየሎም ማለት እዩ። ኤለን ሓፍተይ፣ ኣያይሲ ዘይገብሮ ነገር የለን። ክንደይ ዲጋ ዘይኳዓተ፣ ሕጂ ከዓ ርኢኻ ኮንቴነራት ሙሉእ ስርናይ ኣምፂልና ኣሎ። እንታይ ዘይገበረ? ስርናይ። ሕጂ ኣይሰርሕን እዩ ዘሎስ ኣይትበልኒ፣ he's doing something እኮ። በቃ እቲ ብፅፍርና ከ እንታይ ኮይኑ ደኣ ብፅፍርና ረሲዕናያ እዚኣ። እንታይ እዩ ዝብል ነይሩ? ተመፅዋቲ ይኮነን በቃ ህዝብና ካብ ኣርዳእታ ገለ ዝብላ ደረስ። እቲ ዘሕዝን ብሓቂ ብድዐ ብጣዕሚ እዩ ዘሕፍር። ከይዱስ ክዘርየሉ ክሕግዝ ከም ዝኽእል፣ ንራሻ ሲ ክሕግዝ ከም ዝኽእል፣ በቃ ብጣዕሚ ብዛዕባ ኣሜሪካ ብዛዕባ ናይ ዩናይትድ ኔሽን ነዚታት ክዛረብ ከሎ እሞሃስ ንህዝብናስ ስርናይ ክልምን ምስ ረኣኻሲ ብጣዕሚ ተሓዝን በቃ። ንህዝብና ኣውዲቑ። ኤለን ሓፍተይ፣ ከይዱ ኣብኣ መቸም ተዛሪቡ ድዩ ቢሉ ድዩ በልዎም ድዩ ጆኹም ኣብ ጎንኹም ኣለኹ ኢሉ ኮንቴነራት ሙሉእ ዝብላዕ ኣምፂልና ኣሎ። ንዓ ክነግረካ፣ ህዝብና ሲ ፃዕራም እዩ ነይሩ፣ ሓረስታይ ብእውነት ናይ ብሓቂ ነው ብፃዕሩ በቃ እቲ ዝበላ ብፅፍርና ዝበላ እቲ ህዝቢ ብፅፍሩ ዝነብር ዝነበረ ህዝቢ እዩ። ኩሉ ትሪኦ ዘለካ መንእሰይ ደገ ወፂኡ ዘሎ እኮ ወዲ ሓረስታይ። እዞም ብሓቂ ሓዊ ሓዊ ዝጨንኡ መናእሰይ ብሓቂ ካብ ዓዶም ምንባር ስኢኖም ከይዶም ዘለዉ እዩ። ጥሜት ኣይኮነን ኣውፂእና ህዝቢ ኤርትራ፣ ብኢኮኖሚ ምክንያት ኣይኮነን ወፂኡ፣ ምንባር ተኸሊኡ ህዝቢ ኤርትራ እዩ ወፂኡ ዘሎ። So ስርናዩ ምተረፈና፣ ዘድልየና ዘሎ ግን ህዝቢ ኤርትራ ብድድ ኢሉ ማዩ ክሰቲ፣ ማዩ በቃ ውፅእ ኢሉ እታ ገዛ ሲ ማይ ቡምባ ካብ ደገ ርሑቕ ከይድካ ከተምፃእ ዘይኮነ ከም ዝበለና ማይ ስትኸዶ እምበር ማይ መፀካኒ ኢሉ ነው። ብጣዕሚ በቃ ንድሕሪት መሊሱና፣ 30 ዓመት ንድሕሪት መሊስዋ ካብቲ ዝነበረቶ ኤርትራ ማለት እዩ። ንሕና ስርናይ ደይኮና ንደሊ፣ ንሕና ትንፋስ ኢና ንደሊ፣ ንሕና ሰላም ኢና ንደሊ። ንሱን መሰልቱን ተኣልዮም እዚ ህዝቢ እዚ ሰሪሑ ፅዒሩ ክነብር። እዚ ኩሉ ትሪኦ ዘለካ ሃብታም ክኢላ ሰብ ዓቕሚ እኮ ምንባር ምስ ከልኦም፣ ምስራሕ ምስ ከልኦም እኮ ኩሎም ኣብ ደገ እዮም ዘለዉ። እዛ ሃገር ናታ ናይ ባዕላ ሃብቲ ኣለዋ። ክንደይ ክኢላታት፣ ክንደይ ምሁራት ኣለዋ፣ ሰብ ዓቕሚ ኣለዋ። እሱ ደኣ ይተኣለየልና እምበር ንሕና ሃገርናስ ንኽእል ኢና። ሓደ 4 ዓመት 5 ዓመት ኢኻ ትህባ ንኤርትራ ትንፋስ ንክትረክብ። ሕጂ ከዓ ስርናይ ይትረፈና እሞ ትንፋስ ይደሊ ኣሎ ህዝብና፣ ማይ ፅሪት ይደሊ ኣሎ ህዝብና። ብቁራስ ባኒ ዝሓድር ህዝቢ እሞ ጥሜት ኣይኮነን ቀቲልዎ ህዝቢ ኤርትራ፣ ሰላም እዩ ስኢኑ። ስርናይ ንሱን ይኸይደልና እሞ ንሕና ከዓ ሃገርና ባዕልና ኣለና እያ። ኤለና ሃብተ፣ ዕላልኪ ማራ ጥዑም እዩ። እስከ ነዞም ኩሎም ዝሰምዑና ዘለዉ ብመገዲ ሳተላይት፣ ብመገዲ ሾርት ዌቭ ኣብ ውሽጢ ኤርትራ እንታይ መልእኽቲ ከተመሓላልፍሎም ደሊ? ኦረዲ ነጊርናዮም ኣለና። እቲ መንግስቲ እንድሕር ኦፊሻል ዘይነገሮም ኮይኑ ሲ ረድኤት 25,000 ቶን መፂዎም ከም ዘሎ ኣረኪስናዮ ኣለና። ሕጂ እንታይ መልእኽቲ ከተመሓላልፍ ምደለኺ? ኣነስቲ ህዝቢ ክፀዋወር፣ ምክንያቱ ኣብ ደገ ውሉዱ ማለት እዩ፣ ኣብ ደገ ዘሎ መንእሰይ ናፊቑ፣ ስድርኡ ናፊቑ፣ ዓዱ ናፊቑ፣ ኣዲኡ ክሓቁፍ፣ ኣቦኡ ክሓቁፍ። እዚ መንእሰይ ክትሪኦ ከለኻስ ኣነ ናይ ብሓቂ መሊሰ ካብቲ ዝነበረ ንቃልሲ ሞር እየ ወሲኸ ክሪኦም ከለኹ ብጣዕሚ እዮም ዘሕዝኑ። 14፣ 10 ገለ ዝወፁ ካብ ኤርትራ እዮም። ሕጂ እታ ወላዲት ከዓ ደቃ ክትሓቁፍ እያ ትፅበ ዘላ ማለት እዩ። ትሳተን ኣብኡ ዘለዋ ከም በዓል ኣነ ከዓ ሓፍቶም ኣዲኦም ኮይንና እግሪ እግሮም ክንስዕብ፣ ድሕሪኦም ክንከይድ እሞ እቲ ቃልሲ ክውዳእ። ምክንያቱ ሰብ ናይ ግዜኡ ናይ ሎሚ ንደረራ ጥራይ ኣይኮነትን። ምክንያቱ ይርኢ እዩ ዘሎ ናበይ ገፁ ከይድ ከም ዘሎ፣ ፀልሚታቶ እዩ ዘሎ እዚ ህዝቢ። ብናይ ሓደ ክልተ መዓልቲ እንጌራ ዘይኮነ በቃ ሰላም ዘለዎ፣ መስተርሆት ዘለዎ ነባሪ ሰላም ክነብር ህዝቢ ኤርትራ ስለ ዝኾነ እቲ ቃልሲ ኣብ ደገ ዘሎ እዚ መንእሰይ፣ እዚ ውሉድ ኤርትራ ኣይክእልን እዩ ዝበሃል ዝነበረ፣ ሰነፍ ኤርትራዊ፣ ደናኒ ኤርትራዊ ዝበሃል ዝነበረ፣ እቲ ቁልዒ፣ እቲ ጅግንነት ዝነበረ ኣብ ብርኪ ኣቦታቱ፣ እዚ መንእሰይ እዚ ከዓ ክትክእ መፂኡ ኣሎ። እቲ ውሉዱ ክኽሕስ፣ ንዝነብዐት ኣደ ንብዓታ ክደርስ ተሲኡ ዘሎ፣ ተሲኣ ዘላ መንእሰይ ኣብ ደገ ንዓኻትኩም እዩ ዝቃለስ ዘሎ። ኣብ ውሽጢ ከዓ ኣይትገዳድዑ። እቶም ኣብ ውሽጢ ዘለዉ መናእሰይ ከዓ፣ እቶም ኣብኡ ዘለኹም ከዓ ምሟት ወይ ከዓ ህይወት ሓንቲ ግዜ እያ። ነዚ ስርዓት እዚ ብውሽጥን ብደገን ክንኣልዮ ሓንሳእን ንሓዋሩን ኤርትራውያን ኮይና ክንነብር እንተደለና፣ እታ ኤርትራ ጠፊኣስ እታ መሬት መሬት እያ፣ ሰብ ዘይብላ ማለት እዩ። ህዝቢ ኤርትራ ዘይብላ መሬት እያ። ከምቲ ዝብልዋ ዘለዉ ዓባይ ኢትዮጵያ ክትድመር እያ። ግን ንሕና ኤርትራውያን ኮይና ክንቅፅል ግን ኣብ ውሽጢ ዘለኻ ውሉድካ ክትሓቁፍ፣ ብደገ ዘሎ ከዓ ናብ ስድርኡ ክምለስ፣ ኣዲኡ ክድብስ ይሰርሕ ዘሎ ወይ ዝቃለስ ዘሎ እሞ እዚ ቃልሲ እዚ ክለጋገብ፣ እቲ ህዝቢ ከይጋዳዳዕ። ብዙሕ ተሓሊፉ እዩ ኣብ ኤርትራ። ካብቲ ምግድዳዕ ምትሕስታው ተሪፉ ክፃወር፣ ክከኣኣል፣ ብሓደ ክሓብር፣ ብፍላይ ከዓ እዞም ሓለፍቲ፣ እቶም ኣመሓደርቲ ማለት እዩ፣ ነዚ ህዝቢ ኣፅኒትኩሞ ኢኹም፣ ነዚ ህዝቢ ዘሪኹሞ ኢኹም። ሕጂ ግን ደቂ ደቆም ኮብኪቦም ናብ ትግራይ ዝኸዱ ሓለፍቲ ወይ ጀነራላት እዮም ዘለውና። ደቂ ደቆም፣ ደቆም ዘይኮኑስ ደቂ ደቆም ኣብ እንዳማቶም ሓዊ። ሕጂ ግን ንምንታይ ኢኻ ነይሩ እዚ? ንኢትዮጵያ ንምድሓን፣ ንኤርትራ ንምድሓን ዘይኮኑስ ንኢትዮጵያ ንምድሓን። ሕጂ ከዓ ኣብይ ተገምጢልዎ ኣሎ። ኣብ ምንቲ ምንታይ ጠፊኡ እዚ ህዝቢ? ሕጂ ከዓ ነቲ ጌጋ ብጌጋ ከይትደግምዎ። ህዝቢ ኤርትራ ናይ ብሓቂ መሓሪ እዩ። ሕጂ ከዓ ህዝቢ ተሪፍና ዘሎ ህዝቢ፣ እዞም ተጋሩ ኣነ ዘድንቖም፣ እዚ ኩሉ መከራ ሓሊፎም ሲ ትግራይ ከምፁ፣ ሃገር ትበሃል ትግራይ ሃገር ክገብሩ እዮም ዝቃለሱ ነይሮም። እታ መገዲ ዘይትኸውን ምስ ረኣይዋ ግን ናይ ብሓቂ ውርዝና እዩ እዚ። ተሪፍዎም ዘሎ ህዝቦም ንክዕቅቡ ምስቲ በላዒኦም ክምለሱ ወሲኖም። ሕጂ ከዓ ህዝብና ይጠፍእ ስለ ዘሎ፣ ይፀንት ስለ ዘሎ ናብ ህዝብኹም ወግኑ ክብሎም እየ ዝደሊ። ነዞም ደቅና ኮብኪቦም ናብ ሓዊ ዘእትዎም ዘለዉ መራሕቲ ወይ ናይ ጀነራላት ወተሃደራት ብምልኦም ነዚ መንእሰይ እዚ ሰላም ሃብዎ፣ ተሓጋጊዝኩም ነዚ ስርዓት እለይዎ፣ ንሃገርናን ንህዝብናን ክድብስዎ በዚኣ ይፅውዕ ማለት እዩ። ናይ ትማሊ ትማሊ እዩ፣ ሎሚ ግን ነዚ ህዝቢ ክድብስዎ። ኤለን ሓፍተይ፣ ሕጂ ኣብ እዚ ገጠራት ሃገረሰባት ብዙሕ መንእሰይ የለን፣ ኩሉ የለን፣ ጥራይ እዩ ዘሎ እቲ ዓድታት። ዋሳ ኣብኡ ሰብ ሞይትካሲ ዝኹዕተልካ ንምቕባር ኢኻ ትስእን። ተረዲእኽኒ? እዋ። ሕጂ እቲ ኣብ ውሽጢ ኮይኑ ዝሰምዕ ዘሎ ገለ ፖዚቲቭ ለውጢ ብደገ ዶ ኾነ መፅእ ኸውን ካብዞም ኣብ ደገ ዘለዉ ኤርትራውያን ኢሉ ተስፋ ገብር እዩ። እንታይ ክትብልዮ ትደሊ? ምክንያቱ ብመንግስቲ ኤርትራ ወይ ብስርዓት ህግደፍ እቲ ክሰምዖ ዘለዎ እዩ ዘመሓላልፈሉ። እቲ ገለገለ ብመገዲ ደለይቲ ፍትሒ ዝወፅእ ዘየድሊ ቃላት ሓንሳብ ሓንሳብ ንዕኡ ከመይ ገይሮም ኣውፅኦም እዮም ነቲ ሰብ ዝዕድልዎም። እዚኦም እዮም እቶም ተቃወምቲ ዝበሃሉ እናበሉ። ሕጂ እስከ ብመገዲ ራድዮ ኤረና በዚ ኣነ ንስኺ ንዕልሎ ዘለናስ መን ኢኹም ደለይቲ ፍትሒ? መን ኢኹም ይኣክል? መን ኢኹም ብርጌድ ንሓመዱ? እንታወት ኢኹም ኢሉ ምስ ዝሓትት እንታይ ኢልክን መለስክሉ? I don't think፣ ኣይመስለንን እቲ ህዝቢ መን ኢኹም ኢሉ ዝሓትት። ምክንያቱ ኩላ ስድራ ቤታት ሲ ደቃ ዝጠፍአት እያ። ካብ ጎቦ ኣይኮነን መፂኡ ዝመለሰይ። ከምዛ ክትብላ ፀናሕካስ ገዛውቲ ኣባይተን ዝዓፀዋ ገዛውቲ እያ። ሕጂ ዝሓለፈ ኣብቲ ናይ ትግራይ እንዳኸደ ከሎ ሓንቲ ገለገለ ትብል ነይራስ ነዞም ኣብዚ ዘለውስ ኬድኩም ንስድርኦም ዋጋ ከፍሉ ኣለዎም ገለ ኢላ። ሕጂ እዞም መናእሰይ እዚኦም ብምሉኦም ወለዲ ኣለዎም፣ ገዛውቲ ኣባይቲ እዮም ዘለዋ ማለት እዩ። እቶም ወለዲ ኣብቲ ገጠር ዘለዉ ማለት እዩ፣ ማይ ዝቐብሎም የለ፣ ዝቐብሮም የለ። እተን ኣብ ከተማታት ዘለዋ ኩሉ ማለት እዩ፣ ዝበዝሓ ወለዲ ከዓ ነዚ ኩሉ እዩ ዝምነዮ ዘሎ። ዝበዝሓ ወለዲ ከዓ ኣብዚ ግዜ እዚ ማለት እዩ፣ ዋላ ንቡር ዘይረኸበ ማለት እዩ። እዚ ኩሉ መንእሰይ ኣብ ናይ ውግእ ንኢትዮጵያ፣ ኢትዮጵያ ከይትፈርስ ከድና ዋጋ ዝኸፈልናዮስ ክብሪ ከማን ዝሰኣነ ውላዳ ዝሞተሲ ምስ ምዉታት ድዩ ምስ ህልዋት መዓንጣ ቆፂራ ፅበ ዘላ ወላዲት እያ ዘላ ኣብ ኤርትራ። እቲ ቃልሲ ብምንታይ ይገጣጠም፣ ብኸመይ ይውዳእ፣ ከመይ ጌርና ነለጋግቦ እዩ እምበር እቲ ህዝብና እዚ ንሕና ኣብዚ ንሓሞ ዘለና ኣብ ውሽጡ ንሕና ኣፍና ከፊትና ዓው ኢልና ንዛረብ ኣለና። ኣብ ውሽጡ ዘሎ ከዓ ፀልሚትዎ ከፊእዎ ብኸመይ ይጅምር፣ ከመይ እታ ሓዊ እታ ክርቢት ትቃፃፀል እዩ እምበር ኣብ ውሽጡ ከዓ ዘሎ ከዓ ከፊእዎ እዩ ዘሎ። ምክንያቱ ውሉድ እዩ ዝኸፍል ዘሎ፣ ገዛውቲ እየን ፀኒተን ዘለዋ፣ ኣባይቲ ስድራ ቤታት እየን ፀኒተን ዘለዋ። እቲ ቃልሲ እቲ ሓሶታት ዝነበረ እንታይ ነይሩ? እዚኦም ናይ ትግራይ ተደናገፅቲ እዮም፣ እዚኦም ከምዚኦም ነይሮም ገለ። እቲ ሓሶታት ክደጋገም ከሎ ሓቂ እዩ ዝመስል። ኣብቲ ናይ ትግራይ ዝበዝሕ ህዝቢ ጠጠው ዝበለ ስለምንታይ እዩ? መንእሰይ ኤርትራ ኣብ ዘይቦትኡ ከይዱ ደቅኻ ውላድካ ክጠፍኡ ከለዉ ኣዴታቶም ሪኣ ኣለዋ። ኣዴታቶም ኣብ ማእቶት ኣለዉ፣ ኣብ ከምዚ ኣለዉ እየን ዝብላ ነይረን። መንእሰይ ኤርትራ ግን ኣብ ጎቦታት ትግራይ ይፀድፍ ይጠፍእ ነይሩ ማለት እዩ። ነዚአን እንዳቆረፁ ተጠቂሞምሎም። ሕጂ ግን ህዝቢ ኩራዕ ዘይኮነ ህዝቢ ኤርትራ ጎሪሑ እዩ። እቲ ግዜኦም ተገላቢጡ ማለት እዩ። ስለምንታይ? እቲ ቃልሲ ፈንፂጉ ምስ ወፀ ብርጌድ ንሓመዱ ብሓቂ ንህዝቢ ኤርትራ ንመን ይቃለስ ከም ዘሎ። ሕጂ ብዙሓት ናይ ትግራይ እዩ ከምዚ እዩ ገለታት ይብሉ። ቅድም ንነብስና ኢና ክንከውን ንሕና ህዝቢ ኤርትራ፣ ኣነ ከም ኢለን ማለት እዩ፣ ንነብሰይ ከይኮንኩ ንወላ ሓደ ክኸውን ኣይክእልን እየ። እንድሕር ብሓቂ ዋላ ነዞም ብትግራይ ብዙሕ ዝደናገፁ፣ ኣነ ምስ ህዝቢ ትግራይ ጠጠው ኢለ ሰብ ምዃን ጥራይ። ኣብቲ ውግእ ሰብ ብ360 ክተጥምዮ፣ ክትዓፅዎ፣ ክትቀትሎ ከለካ ብሓቂ ንዝኾነ ሰብ ክትሓዝነሉ ዝግባእ እዩ። እቲ ቀንዲ ናተይ ጠጠው መበለየ ግን ዝነበረ ብደቅና እቲ ክፋእሲ ብኤርትራውያን ክስራሕ ስለ ዝተገብረ ማለት እዩ። ሕጂ ከዓ ንሕና መጀመርያ ንነብስና ክንከውን፣ ንሕና ከም ሃገር ከም ህዝቢ ክንቅፅል ብሓቂ ከዓ ንህዝቢ ትግራይ፣ እዚ ከዓ ነቶም ሓደ ሓደ ከዓ እዚኣ ብስርዓት ቦልድ ኮይነ ከቅርባ ትሕቶ፣ ነዚ ህዝቢ ትግራይ ሲ ተሓልየሉ ዲኻ? ምክንያቱ ናይ ገሊኡ ቃልሲ እንታይ ከምዚ ትግራይ ገለገለ ተደይልካ መለክዒ ቃልሲ በቃ ከምዚ ኦ እስኺ ናብ ህግደፍ ትነፅር ኣለኺ። ኣነ ቀዳመይቲ ንነብሰይ ክፈቱ ኣለኒ፣ ንነብሰይ ከፍቅር ኣለኒ። ኤርትራዊት እየ። እዚ ኣብ ዓደይ ዝጠፍእ ዘሎ ህዝቢ ናይ ትግራይ ውግእ ሕጂ እዛ 3 ዓመት እያ። ን30 ዓመት፣ ልዕሊ 30 ዓመት ክፀንት ዝፀንሐ ህዝቢ ዘይተነገረሉ ዘይተኣወየሉ ህዝቢ ኣሎ። ናትና ስንፍና እዩ። ንሕና እቲ ዘይንቡር ስለተቐበልና ኢና ኣብዚ በፂሕና። ካባና ሓሊፉስ ናብ ትግራይ ሓሊፉ ማለት እዩ። ሕጂ ከዓ ብሓቂ ነቲ ህዝቢ ትግራይ ዕቂብዎ እዩ፣ ብዙሕ ነገር ገይሩሉ እዩ ነዚ ህዝቢ። ንሓልየሉ ኢና ነቲ ህዝቢ። እወ ከምቲ ንሱ ዋጋ ዝኸፈለ ተረፈ ክዕቅብ ኣብዚ በፂሑ ኣሎ። ህዝቢ ኤርትራ ከዓ ብሓቂ ብሓሳብ ምሳኻ ዘይራኸብ ኤርትራዊ ምስኡ ጠጠው ኢልካ ምስኡ ሓቢርካ ነቲ ስርዓት ምእላይ። እንድሕር ንሕና ቀሲልና ኤርትራ እንድሕር ኣተንፊሳ ህዝቢ ትግራይ ሰላም ሂብናዮ ማለት እዩ። ምስ ህዝቢ ትግራይ ምሕዝነት ስለ ዝገበርካ ግን ንህዝቢ ትግራይ ሰላም ኣይሃብካዮ። ምክንያቱ ክፋል ሰራዊት ኤርትራ ኣብ ትግራይ ኣሎ፣ ጌና ህዝቢ የፅንት። እንታይ ማለት እዩ እዚ? ህዝቢ ኤርትራ፣ መንእሰይ ኤርትራ ሕጂ ከማን ይጠፍእ እዩ ዘሎ። መንእሰይ ኤርትራ ግዳይ ዝኸውን ዘሎ። ክንገብሮ እንድሕር ኮይና ቃልሲ ካብ ደገን ካብ ውሽጥን፣ ኣብ ደገ ዘለና ከዓኒ ኣቀላልሳና ቀይርና ንስርዓት ኣሊና ንሕና ሰላም ምስ ነበርና ጎረባብትና ብሙሉአን ሰላም ክነብራ እየን። ሕጂ እቲ ቃልሲ እቲ ገደብ ይሃልዎ፣ እቲ ሶሊዳሪቲ ቦትኡ ይሓሉ። እቶም ተጋሩ ነብሶም ኣድሒኖም ማለት ተሪፍዎም ዘሎ ህዝቦም ኣድሒኖም እቲ ናይ ውዕል ናይ ፕሪቶርያ ተቐቢሎም ኢትዮጵያ ኮይኖም ክቕፅሉ መሪፆም ኣለዉ። ንሕና ከዓ ኤርትራ ኮይና ክንቅፅል ምርጫና ምቅላስ ጥራይ። ካልኦት መፂኦም ክሕግዙና ገለ ባይታ እንተረኺብካ ከምዚ እዚ ካሊእ ሕቶ እዩ። ግን ሕጂ ንሕና ክንቃለስ ምኳንና ርእስና ናይ ብሓቂ ተሲእና ምስ ሓወይ ምስ ሓፍተይ ብዝተፈላለየ በቃ ኤርትራዊ ጥራይ ይኹን ክቃለስ እየ ምስኡ በል። ኖ ምስ ከምዚ ክትቃለስ እየ ኣበይ ኣሎ እቲ ባይታ ተፈጢሩ ድዩ? ኣይበልኩምን ከምዚ በልኩም ብዙሕ እዩ ዘሎ። ኣቀላልሳና ዘይኮና ክንዛረብ በቲ ዘለና ዓቕሚ እዚ መንእሰይ መፂ ኣሎ ብዝተረኸበ ቦታ ምስ ከምዚ ዘይበልኩም ኖ መገዲ ብተረኸበትሉ ቃልስና ምስ ውሽጢ ዓዲ ነላግቦ። ንሕና ነብስና ምስ ኣድሓና ነቲ ጎረባብቲ ከዓ በላዒ እኮ ንዓና ሰጊሩ እኳ በላዒ ዝኸይድ ዘሎ ንሕና ምስ ሰነፍና ማለት እዩ። ኣሎ እቲ ቁልዒ እቲ ጅግንነት ናይ ኣቦታት ንህለ ዞም መናእሰይ ኣምፅኦም ኣሎ። ቃልሲ ኩሉ ግዜ ብመንእሰያ መንእሰይ ተላዒሉ ኣሎ። ብፍላይ እዛ ሕጂ ዝበልካ ካብ ገጠራት ብዙሓት ዞም መናእሰይ ክትሪኦም ከለካ ተሓዝን። ኣይወለዱ፣ ኣይተመርዓው፣ ትምህርቲ ብጣዕሚ ታሕቲ ደረጃ ገለ ዘሎ ክትሪኦም ከለካ ብጣዕሚ እዩ በቃ ልብካ ዝሰብር። ሶ እዚ መንእሰይ እዚ ናይ ብሓቂ ዋጋ ከፍል ስለ ዘሎ ኣብ ጎኖም ንኹን፣ ንሓግዞም። ዝኾነ ውድብ ዝኾነ ምንቅስቃስ ውድባትካ ከም ዘለዎ እንዳሃለዋ ነዚ መንእሰይ ግን ክጓሳ ክትኮኖ፣ ኣብ ገንዘብ ድዩ ኣብ ሓገዝ ድዩ ኣብ ኩሉ ዘድልዮም ክንድግፎም፣ ንቅድሚት ክኾኑ ኣጆኹም ኪዱ ጥራይ ዘይኮነ ኣብቲ እንዳተቐጥቀጡ መፂኦም ከዓ ኣብዚ ከዓ ንሳቶም ክጠፍኡ ዘይኮነ ብዝተኻእለና ካብቲ ሓርጎፅጎፅ ካብቲ ማህሰይቲ ዘለዎ ብዝተኻእለና በቲ ፕላን ኤ ክበሃል ፀንሐ ነዘን ሃገራት ንነብረለን እንዳስማዕና ብስርዓት ዝግበር ዘሎ ክፋእ እንዳጋለፅና ካብ ሞትን ካብ ምስንካልን ክነድሕኖም ንሕና ከዓ ዓቢ ተራ ክንፃወት ኣለና። ናቶም ቃልሲ ጥራይ ኣይኮነን። ነቲ ቃልሲ እዚ ንሳቶም በቲ ዝኽእልዎ ገብሩ ኣለዉ፣ ንሕና ከዓ ማዕሪኦም። ኣነ ከም ውልቀይ ኮይነ ምስኦም እቃለስ ኣለኹ። ብዝተኻእለኒ ከዓ ንሳቶም ነብሶም ዝዕቅብሉ ምስኣቶም ክቃለስ እየ ወሲነ ዘለኹ። ሶ ቃልሲ ክላገብ ኣለዎ እዚ ዓመት እዚ እየ ዝብል። ቅድም ነብስና ነድሕን። ንሕና እንድሕር ኤርትራ ከም ኤርትራ ህዝባ ዘለዋ ኤርትራ ተመፅያ ትግራይ ክትቀስን እያ፣ ኢትዮጵያ ብምልእታ ክትቀስን እያ፣ ሱዳን፣ ጅቡቲ ኩሎም ጎረባብትና ሰላም ክነብራ እየን። ንሕና ኤርትራውያን ምስ እንሓብር ጥራይ። ስለዚ ንሕና ኢና ሽግር እዩ ክትብልኒ ዘለኺ። ንሕና ኢና ሽግር። ብፍላይ ከዓ ዝብል ደለይቲ ፍትሒ። እቲኣቶም ፈሊጥናዮም እንዲና፣ ፀላኢና ነለሊ ኢልና፣ ፀላኢና ኣለሊና ኢና። ደለይቲ ፍትሒ ግን ኣቀላልሳና ኣየዕረናን። በቃ እዚኣ እታ ምኽረይ ናይ ሎም ዓመት። ደለይቲ ፍትሒ ቃልስና ኩሉ ሓይልና ዓቕምና ናብቲ ስርዓት ይኹን። ኤለን ሓፍተይ፣ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለወታን ነቲ ዝሃብክና ወርቃዊ ግዜ ከመስግነኪ ይፈቱ። Once again ርሑስ ኣውደ ዓመት፣ ርሑስ ሓድሽ ዓመት ንዓኽን ነቶም ሽኮሪናታት ደቅኽን ክቡር በዓል ቤትክን። ኣነ ከዓ ብሽም ኩሎም ኣዳለውቲ ራድዮ ኤረና once again ቦና ፌስታ፣ ርሑስ ሓድሽ ዓመት እናበልኩ። ቦና ፌስታ። Thank you.